ኤርትራዬ ስኽፋ ይበል ጊለና ኣለና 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 መብፅዓ ክንሕሉ ከም ቀደምና ጩኺ ኤርትራዬ ስኽፋ ይበል ጊለና ኣለና መብፅዓ ክንሕሉ ከም ቀደምና ሰላም ተኸታተልቲ መደብ ኣለና ልኪ ድምፂ ኤርትራውያን ከመይ ቀኒኹም ሎም መዓልቲ መደብ 8 መጋቢት ሒዝና መፂና ኣለና ሃ.ማ.ደ.ኤ ጨንፈር ሽወደን ብመጀመርያ ን8 መጋቢት ንቋዓብቃዓና ኣብ መዓልቱ ከምዚ ኢልና ክንዕልል ከምዚ ኢልና ክንዛረብ ብዛዕባ ሃ.ማ.ደ.ኤን ብዛዕባ 8 መጋቢትን ዘብቃዓና ንሕና ነመስግን ንኣለና ልኪ ድምፂ ኤርትራውያን ድማ ነዚ ዕድል እዚ ስለ ዝሃቡና ብጣዕሚ ነመስግን ኣብዚ ብፆተይ ሎም መዓልቲ ምሳይ መፅአን ክዕልላና ታሪክ ድዩ ዛንታ ድዩ ኩሉ ተመክሮ ድዩ ክንለዋወጥ መፂና ደለና ኣካየድቲ ኣካል ሃ.ማ.ደ.ኤ ጨንፈር ሽወደን እየን ብፆተየን መሳርሕተይ ብፀይቲ ሳባ ተኽለ ክጅምር እየ ኣዶ ወንበርና ብድሕሪኡ ብፀይቲ ዙፋን ገብረ ኣባላ ጣሓፊትና ብፀይቲ ሳባ ሃይለ ከዓኒ ተሓዚት ንብረት ስለዚ ብሽም ክንኳላልየክን ኣለኹ ግን በዕሊ ክንክትላለያ ብፀይቲ ሳባ ብኣኸ ክጅምር እየ ሳባ ተኽለ ኣይ የቐኒየለ ነብያት መርበብ ኣለና ልክኻ ነዚ ዕድል ዝሃብኩምና ምስጋና ይብፃ ቀዲመ ምስጋና ብሽም ኩላና ብሽመይን ብሽም ሃ.ማ.ደ.ኤ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ሽወደን ነመስግን እንቋዕ ኣብቃዓና ንሎም መዓልቲ ሽመይ ሳባ ሳባ ተኽለ ኣብ ስቶኮል መቕመጥ ኣደ መንበር ናይ ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ እያኸ የቐኒየለ ብፀይቲ ዝፋን ኣነ ከዓ ዝፋን ገብረ ኣብ ባሃል ተቐማጢት ዝተኮሎም እየ ናይ ኣካየድ ጨንፈር ናይ ሽወደን ፀሓፊት እየ ኣኒለ ብፀይቲ ሰባሂለ ይቐኒልና ከኩሉ ወዲክ እዩ ክደም መንበርና ይቐኒልና መርበብ ኣለና ልኪ ሽመይ ሰባሂለ ተሓዚት ንብረት ናይ ጨንፈር ሽወደን ኮይነ ይሰርሕ ፅቡቅ ንነፍሰይ እውን ከላልያ ነብያት ፀገባሃል ኣነ እውን ኣካል ናይዚ ሽማግለ ናይ ጨንፈር እየ ኣብ ከተማ ኣቕሳላ ቅመጥ ኣብ ጨንፈር ድማ ናይ ልሊ ናይ ኩሉ ናይ ሜድያ ኮይነ ይሳተፍ ማለት እዩ እምበኣር ብመጀመርያ ነዚ መዓልቲ ዝኽብሪ እንዲና ተኣኪብና ዘለና ብፆት 8 መጋቢት ክንብል ከለና ምስ ነፍስና ኣተሓሒዝና ወይ ብሓፈሽኡ ከዓኒ ምስ ማሕበርና ምስ ሃ.ማ.ደ.ኤና ኣተሓሒዝና ብዛዕባኡ ቁርብተይ ከነዕልል እንዲና መፂና ዘለና ብፀይቲ ዙፋን ብዛዕባ እዚ እንታይ ትብልና 8 መጋቢት ስለምንታይ ነብዕሎ እቲ ቐንዲ 8 መጋቢት ንኽብዕል ዝገደደ ሓደ ካብቲ ፀቕጢ ጓል ኣንስተይቲ እዩ ሕጂ ሓንቲ ነገር ኣላ ኩሉ ሻዕ ተስሕቐኒ ወይ ክዝክራ ከለኹ ትገርመኒ ሓንቲ ጓል ኖር ወይ ዝፀሓፈታ መፅሓፍ ኣላ ሳታያ ትብል ግድ ሃንስ ካራር እግዚኣብሔር ምስ ሰብኡት እያ ትብል ንሃይማኖት ምትንካፍ ወይ ናይ ኣምላኽ ስራሕ ምትእትታው ዘይኮነ ግን ተሓሳባ ብጣዕሚ ስለ ዝገርመኒ እንታይ እያ ትብል ንሳር እግዚኣብሔር ንደቂ ተባዕትዮስ ብምስሉ ስለ ዝሰርሖምሲ እቲ ኩሉ ሓይልን ፀቕጥንሲ ንዕኦም ይሂብዎም እያ ትብል ካልእ ትንታን ኣለዋ ብወገን ክገድፎ እየ ማለት እዩ ስለዚ ደቂ ኣንስትዮ ካብ ቅድሚ ቐዳም ኣይውጋእ ዓለም ጀሚረን ንመሰለንን ንማዕርነትን ንናይ ድምፂ መሰል ንምውሃብ ብዙሕ ፅዒረን ማለት እዩ ካብ 1990 ጀሚረን ኣብ ኣሜሪካ ኹን ኣብ ኤሮጳ ኹን መሰለን ብጣዕሚ በበይኑ እዋናት በበይኑ ግዜ እንዳተኣከባ ዋዕላ እንዳገበራ ንመሰለን ብዙሕ ሰሪሐንን ፅዒረን እዩ በብሓደ ክንኣትዎ ካብ ብዙሕ ግዜ ክወስደልና ስለ ዝኸውን ግን እቲ ዝዓበየ ናይ ኣሜሪካ ኣብ ፋብሪካ ዝስርሓ ዝነበራ 140 ደቂ ኣንስትዮ ብሓዊ ከም ተባርዓ ካብ ኣብ ፈረንሳይ ካብ ፓሪስ ንቨርሳይልስ ዝገበርኦ ናይ ጉዕዞ
መንገዲ ኣብ ራሻ ኣብ ኩሉ እቲ መሰለኒ ንማዕርነተን ብጣዕሚ ከም ዝፀዓራ ፅዒረን ከዓኒ ናይ ድምፂ መሰለን ኣውጀን ማለት እዩ ናይ ስራሕ ማዕረ ስራሕ ማዕረ ተኸፋልነት ከዓኒ በቂዐን ማለት እዩ። እዚ ክገብራ ግን መዓት ፃዕርን መዓት ኣኼባታትን እንዳገበራት ናይ መጀመርታ ኣኼበአን ከማን ኣብ ደንማርክ 1910 እዩ ነይሩ። ካብ ብዙሕ ኤሮጳ ተኣኪበን ዋዕላታት ገብራ ነይረን ኣብ ተፈላለየ በብ ዓመታት ኣሎ። ሕጂ ንሓንሳብ 27 ፌብሩዋሪ፣ ንሓንሳብ ኣፕሪል፣ ንሓንሳብ ማርች መዓልቲ ደቂ ኣንስትዮ እንዳበላ የብዕላ ነይረን። እዚኣተን ብሃይማኖት ኹን ብትሕቲ ባይተአን ኹን ብፖለቲካ ኹን ብዝኾን ዘይራኽበን ጥራይ ጓል ኣንስተይቲ ማዕረ ክትከውን ማዕረ ንመሰላን ንማዕርነታን እየን ፅዒረን። ሕጂ እዚ ኩሉ ፃዕረን ኣብ ግብሪ ውዒሎ ነቲ ናይ ድምፂ መሰለን ረኺበን ናይ ማዕርነት ናይ ስርሐን ረኺበን ኣመስኪረን ሕጂ እዚ ኩሉ ፅዒረን ኣብ 1900 ብ78 ከዓ ሃገራዊ መዓልቲ ደቂ ኣንስትዮ ኮይኑ ክብዕል ብዓለም ተወሲኑለን ማለት እዩ። ሕጂ እዚአን ንዓለም የን ዝኩሉ ፃዕሪ ገይረን ፅዒረን ተቃሊሰን ኣምፅዮንኦ ማለት እዩ ተዓወት እዚአን ኣብ ነፃ ሃገረን ናፃ ዝኮነት ማለት እዩ። ንድሕሪ ኣብ ኤርትራውያን ክንሪኦ ኮይና ንሕና ከዓ ንከም ኤርትራውያን ቃልሲ ነሩና ማለት እዩ ሰውራ ነሩና ሰውራና ከዓ ብዘይ ተሳታፍነት ጓል ኣንስተይቲ ዓወት ከምዘየለ ተረጋጊፁ ደቂ ኣንስትዮ ክሳተፍኦ ከዓ ተዓወት እቲ ቃልሲ ተወሲኑ ማለት እዩ። ሕጂ ደቂ ኣንስትዮ ከዓ ኣብኡ ክልክዕ ከም ደቂ ተባዕትዮ ኮይነን ቃልሳ ነይረን ማለት እዩ። እቲ ቃልሲ ከዓኒ ኣብ ሓራ ኤርትራ ሓንቲ ብልፅግትን ስልጥንትን ኤርትራ ንድሕር ክትምስርት ኮንካ ኩሉ ሕብረተሰብ ዝሳተፎ ሸቃላይ ሓረስታይ ደቂ ኣንስትዮ ክሳተፎ ኣለዎ። ሕጂ እንተ ደቂ ኣንስትዮ ከዓ ክሳተፋቶ ኮይነን ንሕና ድሑር ባህሊ ስለ ዘለና እቲ ባይታ ከዓ ንሕና ነቲ ናይ ድሑር ባህሊ ክንቃነሰሉ ህዝባዊ ግንባር ከዓ መሬት ፈጢሩልና ማለት እዩ። ሕጂ ነዚ ናይ ክልተ ጭኮና ድርብ ጭኮና ከዓ ተቃሊስና ማለት እዩ። ብጅግንነትን ብቃልስን ብመስዋእትን ብኩሉ ሲ ደቂ ኣንስትዮ ኤርትራ ንናፅነተንን ንማዕርነተንን ንመሰለንን ተቃሊሰን ጅግንነት ፈፂመን ዓወት ኣምፅአን ሃገራውነት ኣውሒሰን ማለት እዩ። ሕጂ እዚ ካብ ድሕሪኡ 8 መጋቢት ብዓለም 78 ክበዓል ከሎ ንሕና ከዓ ከም ኤርትራውያን ድሕሪ 79 ኩሉ ግዜ ዓመት ከነውዕሎ ጀሚርና ማለት እዩ። ሕጂ እቲ ባይታ ዝተፈጠረልና ንናፅነትና እዚ ማዕርነትናን መሰልናን ብጅግንነትን ብመስዋእትን ብቃልስን ኣሕሊፍናዮ ማለት እዩ። ናፅነትና ከዓ ኣምፂእና ሕጂ ነዚ ንዓመታት ን100 ዓመታት ዝሓለፈ ብሃገራዊ ብዓለማዊ ደቂ ኣንስትዮ ክትሪኦ ኣለካ ካብ 40 ዓመት ንላዕሊ ከዓ ብኤርትራውያን ክትሪኦ ከለካ 8 መጋቢት ክብዕል ከሎ ብድምቀትን ብዓወትን ብተሳተፍነትን ተወፋይነትን እዩ ዝሓልፍ ነይሩ። ሕጂ ግን ኣብዚ ዝመፅእ ዘሎ ሓደ ተርእዮ ኣሎ 8 መጋቢት ስለምንታይ ኣብ ፆም ውዕል ስለምንታይ ቅድሚ 8 መጋቢት ዘይከውን ዝብል ተርእዮ ኣሎ። እዚ ድማ ንሕና ከም ደቂ ኣንስትዮ ክንነቕሓሉ ዘለና እዩ። ምክንያቱ ክንቅይሮ ይንኽእልና ንድሕሪት ክንምለስ ኣይኮንና ንሕና ኣብ ዝበፂሕናዮ ዘለና ክንስልጥንን ክንምዕብል እንዳኣለና እምበር መልሽና ንድሕሪት ክንምለስ ኣይግባአን ከም ደቂ ኣንስትዮ ክንነቃሕ ይግበአና ይብል። ኣብ ርእሲኡ እቲ ናብቲ ናይ ዓንቲ ወይ ክምለሴ መን እዩ ዘምፀ ዘሎ እቲ ፀቕጥስ መን እዩ ዘምፀ ዘሎ ክንርዳእ ኣለና መን እዩ ከዘተግብሮ ዘሎ ከዓ ክንፈልጥ ኣለና። ብከምዚ ክገልፅ ፈቱ። ተወሳኺ ኣብዚ ክትብልዮ ዝፀናሐኺ ብፀይቲ ሰባ ተክሊ ክትምልእሉ እቲ ኣበዓዕላ ማለት እዩ ብፍላይ 8 መጋቢት ጥራይ ዘይኮነስኒ እቲ 8 መጋቢት ከምዚ ብፀይቲ ዝፋን ክትገልፆ ዝፀንሐት ብዓለም ለኸ ደረጃ ክኽበር ፀኒሑ በቲ ሽዑ ሰንደ ደካየዶኦ ቃልስታት ክኸይድ ፀኒሑ ኣባና ኸቡ ንምሳሌ ብውልቀ ይኹን ብማሕበር ከመይ ትንክፈና እቲ በዓዕላ ይኹን እቲ ኣመፃፅኡ ቁሩብተይ ድሕረ ባይታ ናቱ ክትገልፅልና። ንሕና እውን ከም ደቂ ኣንስትዮ መጠን ክፋል ናይተን ደቂ ኣንስትዮ ብዓለም ዘለና እንዲና እቲ ፀቕጢ ኣባና ጥራሕ ኣይኮነን ነይሩ ኣብ ኩላህና ደቂ ኣንስትዮ እዩ ተፈፂሙ።
ኣብ ኤውሮጳ በቲ ፀይቱ ዝፋን ክትገልፆ ዝፀንሐት ተቓሊሰን እቲ ገና ውንቃለስ ኣለዋ ስካብ ሕጂ ጓል ኣንስተይትን ወተባዕታይን ሓደ ስራሕ እንዳሰርሑ ማዕረ ደሞዝ የብሎምን ብዙሕ ፍልልያት ኣሎ ገና ዝቕፅል ቃልሲ እዩ ከም ኤርትራውያን መጠን ግን እቲ ኣብ ሰብዓታት መጀመርያ ድያ ብ ሱሳ መወዳእታ እቲ ኣብ መጀመርያ እተን ደቂ ኣንስትዮ ንሜዳ ክወፃ ከልዋ ሽዑየን ሰቢረን ኣትያ ፀቕጢ ኣነስ ክቃለስ እየ ሃገረይ ነፃ ከውፅእ ኢላ ጨጉራ ቆሪፃ ከም ወተባዕታይ ሓፂር ስረ ገይራ ተቓሊሳ ማለት እዩ ሽዑዩ እቲ ማዕርነት ዝጅምር ማለት እዩ ግን ሽዑ እውን ብወለዲ ኣይኮነኒ ደቂ ኣንስትዮስ ይዝከረኒ ሓደ ሓወቢ ነይሩ ወዱ መንእሰይ ንሜዳ ወፅኡ ተስፋ ኣሎም ወደይሲ ካብ መሶባ ድዮ ቅጫ እንዳወሰደስ ተቓሊሱ ሃገር ከምፅብል ነይሩ ተሰውዩ ሕጂ ንደቂ ኣንስትዮ ከዓ እንታይ ክገብራየን መፃግም ትኾናያን እምበር ገሌ ይበሃል ነይሩ ግን ኣርእየና ማለት እዩ ደቂ ኣንስትዮስ ማዕሮ ወዲ ተቓሊሰን ተሰውኤን ኣካልን ጎዲለን ንእስነተን ኣሕሊፈን ተናፅነት መፅያ ነታ ማዕርነት ከዓ ገና እቲ ባይታ ተፈጢሩልና ከዓ ማለት እዩ ኣብ ሰብዓታት 78 ገለ ክቀውም ተባሂሉ ነይሩ ማሕበር ደቂ ኣንስትዮ ምክንያቱ ንመሰልካ ባዕልካ ክትማጎተሉ ባዕልካ ክትፈልጦ ኣለካ ቅድም ፀቕጢ ከም ዘለካ ስንኩሉ ሰብ ከተረድኦ ኣለካ መብዛሕትኡ ግዜ እቲ ከምዚ ብፀይቲ ዝፋን ክትገልፁ ዝፀንሐት መን ኣብ ግብሪ ዘውዕሎ እዩ ትፀቕጢ ኣሎ መን ኣብ ግብሪ የውዕሉ ባዕላትና ኢና ኣብ ነንሕድሕድና እዚ ከዓ ካብዘይ ምፍላጥ እዩ ሕጂ ንጓል ኣንስተይቲ ክትነቃሕ ኣለዋ ተባሂሉ ማለት እዩ እቲ ማሕበር ቆይሙ ስለዚ እቲ ተናፅነት መፅያ ሃገር ኣረኪበናና እቲ ቃልሲ ንማዕርነትን ንመሰልን ከዓ ብጣዕሚ ለውጡ ኣለዎ ኣብዚ ዝሓለፈ 4 ዓመት ሲ ናይ ባሓቂ ካብ ሰብዓታ ጀሚሩ ስጋብ ሕጂ ዘሎ ለውጢ እዚ ክበሃል ኣይከኣልን እዩ ካብቲ ናህና ትውልድን ዘን ሕጂ ዘለዎን ከማን ፍልል ኣለዎ ስለዚ ንዓና እቲ 8 መጋቢት ምክባር ከም ኣካል ናይ ክፍሊ ዓለም ደቂ ኣንስትዮ መጠን ምስናተን ኣሕሊፍና እየ ማለት እዩ ዋላ እንተዘይነብር እውን ርግፀኛ እየ ናህናስ ምፈጠርና ነርና የድልየና እዩ ንዓናስ ዘድልየና እዩ ኣብ ሓቂ ፅቡቅ ብፀይቲ ሰባሂለ ኣብዚ ብፆት ክብሎኦ ዶ ፀንሓ እስኺ ከም ንበልዳሓን ከም ተወራሲት ማለት እዩ ካባና ንእሽ ስለ ዝበልኪ ወሪስኪዮ ነቲ ኣምር ናይ ሃማደአ ይኹን ኣባዓዕላ ናይ 8 መጋቢት ብሓፈሽኡ እቲ ማዕርነት ጓል ኣንስተይቲ ከም ንእሽተይ ኮንከ ከምዚ ሕጂ እውን ንደቂ ክተውርስ ደለኺ ብኸመይ ትርእዮ ስኸ እንታይ ትዕልልና ብዛዕባ እቲ ሓደ ድሕጉሰካ ኤርትራዊ ምዃነስ እንድዩ እቲ ቃልሲ ይቕፅል ዩ ደሎ ኣዴታትና ነይረን ድሓር ዓበይቲ ኣሕዋትና ድሓር ንሕና ሕጂ ከዓ ናብ ደቅና ነሕልፈሉ ደለና ነሰጋግረሉ ደለና ባይታ እዩ 8 መጋቢት ኣነ ከም ሳባ ምስ ብፆታይ ኮይኑ ክግምግሞ ከለኹ 8 መጋቢት ከም ኩሉ ዓለም ክበዓል ኣለዎ ኢለ ደይኮንኩ ደብዕሎስ 8 መጋቢት ሕሉፈይ ኣብ ግምት እትየ እዚ ሕጂ እንታይ ይገብር ኣለኹ መፃእየይ ክኸመይ ድእምተሉ ንመፃኢት ጓል ኣንስተይቲ ኤርትራስ ከመይ ገይረ የ ባይታ ድፈጥረላ እቲ ደጥና ሓለይ ንዕኡ ደሪዐ ንዕኡ ሓይሊ ወሲኸ ነተን ደቀይከ ወይ ከዓ ነተን መናእሰይ ደልዋኸ ከመይ ገይረ ክሕልፈሉ ኢለ እንደገና ዝኽረይ ኣሓዲሰ ማሕላይ ድማሕለሉ ድሕድሰሉ ማሕላይ እዩ ምክንያቱ 8 መጋቢት ንዓይ ዋላ ኣህጉራዊ መዓልቲ ደቂ ኣንስትዮ ይኹን ብደቂ ኣንስትዮ መልክዕ ጥራሕ ኣይኮንኩ ንሪኦ ሕድሪ ድተቐበል ኩሉ እዩ ካብ ኣደይ ካብ ዓባይ ሓፍተይ ካብ ሓወይ ካብ ኣቦይ ካብ ኣባሓጎይ ሓደ ምእንቲ ናፅነት ኤርትራ ካልኣይ ምእንቲ መሰልና ኩሉ ግዜ እንታይ ይብላ ነስ ደቂ ኣንስትዮ ድርብ ወፅዓ ኣለና ድርብ ጭቆና ኣለና ክበሃል ከሎ ድርብ ትብሉ ኣለኹም ዋላ 10 ተበልኩም ከ ምክንያቱ 10 እዩ ነርና በቲ ንቃለስ ነርና በቲ ሓፋሽ ውድባት ኮይና ንሰርሕ ነርና በቲ ምስጢር ካብ ሰብኣይና ንሓብእ ነርና በቲ ባህሊ ፀቐጠና በቲ ሕብረተሰብ ፀቐጠና በቲ ፀላቕ ፀቐጠና ስቲል ሕጂ ኸ መነባብሮ ፀቐጠና ኣሎ ኣብ ስደት ኮለና ስደት ፀቐጠና ኣሎ ስለዚ 8 መጋቢት ንዓይ ኣዝዩ ፍሉይ ዝገብሮ ነተን ብትሕተይ ደለዋስ ከመይ ገይረ እዚ ቃልሲ እዚ ክሕልፈለን ኢለ ድግምግመሉ መዓልቲ ስለ ዝኾነ እዩ ፅቡቅ ኣብ ርእሲኡ ቁርብ ክንምላእ ኣሉ እዚ እቲ ኣባዓዕላ ናይ 8 መጋቢት ንምሳሌ መስለን እንተዘይተጋግየ ብጀካ ኣብ ኤርትራ ኣብ ካልእ ዓለም የለን ከም ሃገራዊ በዓል እዩ ዝቁፀር ዕረፍቲ እዩ
ደቂ ኣንስትዮ ባይተን ተፈጢሩለን ይህን ምሂን ዝበሃላሉ ኣስተምህሮታት ዘካይዳሉ እዩ። ሕጂ እዚ ንዓና ከም እዚ ክትገልፆ ፀናሕ ክንሕጂ ከም ዝገለፅ ክዮስ እቲ ብርትዐ ናይ ጓል ኣንስተይቲ ኤርትራዊት ክንደይ ፀቕጥታት ስዒራ ከም ትወፅእ ማዕርነታ ብግብሪ እምበር ብዘረባ ደይኮነ ወይ ከዓ ብልማኖ ከምዘይተዋህባ እዩ ዘረጋግፅ ዘሎ። ስለዚ እቲ ብመንግስቲ ኤርትራ ከምዚ ዓይነት ደረጃ ተዋሂብዎ ምብዓሉ ኸ ከመይ ይመስለክ? ብፀይቲ ዝፋን ኣነ ክምልአሉ እተኮይነ ንሕና ጥራይ ኮና ንብዕሎ ብዙሓት ከማና ከማን ኣለዋ ኣብ ቃልሲ ዝነበራ ኹና ወላ ኣብ ቃልሲ ዘይነበራ ዘኽብሮኦ ልክዕ ከም ናህና ገይረን ኣለዋ ካልኦት ኣፍሪቃውያን ካልእ ዓለም ውን ኣለዋ እወ ንሕና ሕጂ ኣነ ክሪኦ ከለኹስ ንጓይላን ዳንኬራን ጥራይ ዘይኮነ ስኒ ልክዕ ከም ሳባ ክትብሎ ፀንሐት ንሕና ክንስዕስዕን ወይ ጓይላ ክንገብር ጥራይ ዘይኮነ እቲ ዝሓለፈ ናይ ደቂ ኣንስትዮ ብመስዋእትን ብቓልስን ስለዝሓለፈ ልክዕ 20 ሰነ ኣለና ናይ ሓባር ኣለና ንሕና ከዓ 8 መጋቢት ከዓ ንዓና ልክዕ 20 ሰነ ያ ንደቂ ኣንስትዮና ምክንያቱ መብፃዕና ንሕድሰሉ እቲ ዝገደፈኦ ሕድሪ ንሕድሰሉ እምበር ንክንስዕስዕን ንዳንኬራ ንምግባርን ጥራይ ከይርድኦ ሰብ ከማንስኒ ኣይርድኦን እንዲ ግን ክንፀቕጠሉ ኣለና ብሕልፊ በዚ ሕጂ ዝመፅእ ዘሎ ማለተይ ሃይማኖትና ኩሉ ግዜ መሰኽበርና ኢና ንኽብሮ ነርና ሕጂ ውን ንኽብር ኢና ሕጂ ውን ከነኽብር ኢና ሕጂ ኣብ ሃይማኖት ኣትዩ ተኣሽሙኡ ዝኸውን ዘሎ እዚ ብሕልፊ ደቂ ኣንስትዮ ከም ሃማደአን ከም ደቂ ኣንስትዮን ክንብርትዓሉ ዝግባአና እዩ። ታሕቶ እንታይ ነራ ከምዚ ብመንግስቲ ኤርትራሲ ሃገራዊ በዓል እያ ሃገራዊ መዓልቲ ማለት እያ ልክዕ ከምቲ መዓልቲ ነፃነት መዓልቲ ሰማእታት እዚኣ መዓልቲ ደቂ ኣንስትዮ ኸማን ናይ ዕረፍቲ መዓልቲ እያ ማለት እዩ ክብርቲ እያ ሕጂ እቲ ክብርነት ኣይ ንዓይደርኒ ምክንያቱ ክሳዕ ክንደይ መንግስቲ ኤርትራ እውን እቲ ክብረት ናይ ጓል ኣንስተይቲ ኣብ ግምት የእትዩ እታ መዓልቲ እቲኣ ንዓታተን ጥራይ ደይኮነ ከም ሃገራዊ በዓል ኮይኑ እዚ ዘምፀኽዮ ነጥብታት ሕጂ ብሃይማኖት ፍልል የብሉ ብብሄር ፍልል የብሉ ሃገር ሙሉእ ነቲ መዓልቲ ከም በዓል የብዕሎ ማለት እዩ ሕጂ ንዑ ማለት እየ ንዓናሲ ከመይ ኩርዓት ስምዓና ከመይ ክንሪኦ ኣለና ኣብ ደግ ከነብሩ ሰኸ ክፍለጥ ክኽእል ኣለዎ እቲ ማዕርነት ብግብሪ ድበልናዮ ከምዚ ዝበልናዮ ብጓይላ ገለ ዘይኮነ ኣብኡ ኣስተምህሮታት እንዳእተና ሕጂ ኣብ ጨንፈር ሽወደን ከምኡ ንገብር ኢና ብዙሕ ኣስተምህሮታት ምዝ ድሓር ክንመፁ ኢና ዘና ሕጂ ሓደሽቲ ምትእስታው ናይ ቴክኖሎጂ ገይርናዮ ዘለና ግን ኣባይታ ማለት እዩ እወ ናይ ግድን እዩ እምበር ምክንያቱ እቲ መጀመርታ ውን ህዝባዊ ግንባር ሕጂ ውን መንግስቲ ኮይኑ ዘሎ እቲ ባይታ እሱ እዩ ፈጢሩልና ንሕና ንክንቃለሰሉ ባይታ ፈጢሩልናስ ድርብ ጭቆና ስለዝሰዓርና ከዓኒ ናይ ግድን እዩ እምበር ከም በዓል ከም ዓበ በዓል ከምቲ ኩሉ ናይ ስዋኣት ድዩ ናይ ናፅነት ድዩ ገይሩ ክህበና በቲ ሓደ ወገን ከነመስግኖ ግበአና ንሪኦ ዘለኺ ከዓ ክንደይ ተገዳስነት ናይ ደቂ ኣንስትዮ ክሳተፍ ከም ዘለዎ እቲ ናፅነት ንደቂ ኣንስትዮ ዕድል ምሃቦም ሲ ጥራይ ናይ 8 መጋቢት በዓል ንክንገብር ጥራይ ዘይኮነስ ብዓብኡ ቦታ መሬት ዝባ መቃለሲ ቦታ ምሃቦም ሲ ዓብዪ ምስጋና ግበአና ንሕና ከም ደቂ ኣንስትዮ ክነመስግኖ ግበአና ክንፅዕረሉ ከዓ ኣለና ንፀይቲ ሰባት ተክለ እንታይ ትብል ኣብኡ ዝምላእ እንተለኒ ጓል ኣንስተይትስ ፍርቂ ሓይሊ ናይ ህዝቢ ኤርትራ ሓያል ባህሊ ኣለና ነርና ኣዝዩ ፀቓጢ ጓል ኣንስተይቲ ካልእ ቦታእስ ካልእ እዩ ነይሩ ክሽነ እዩ ነይሩ ሕጂ ግን ከምቲ ዓንቶ የ ክንደጋጊምና ክንብሎ ፀናሕና ተቓሊሳስ ሃገር ኣምፅያ ሕጂ እውን ናይ ትምህርቲ ዕድል ማዕር ወዲ ተባዕታይ ክዋሃባ ናይ ስራሕ ዕድል ማዕር ወዲ ተባዕታይ ክዋሃባ ብዙሕ ስጉምትታት ይኸይድ ኣሎ ስለዚ እቲ ባዕሉ እቲ ዝተወስተ ኣብዚ ውሽጢ 4 ዓመት ኣብዚ ውሽጢ 5 ዓመት ዝተገብረ ለውጢ ናይ ጓል ኣንስተይትስ ናይ ግድን እምበር ሓደ መዓልቲ የድልዮ ከተኽብሮ ንውን ንዓ ከስምር ኢለ እታ ሕቶም ፅ እያ ክመላልክ እንድሕር ኮይኑባ ንዓይ እንታይ ስማዓኒ መስሊክ 8 መዓልቲ ኣህጉራዊ መዓልቲ ደቂ ኣንስትዮ ከም ሃገራዊ በዓል ኣብ ኤርትራ ክበዓል ከሎ እቲ መንግስቲ ወይ ከዓ ካብ መጀመርቱ ውድብ ህዝባዊ ግንባር ንዑ ባይታ ክፈጥረልና ከሎ ከቢድ ፃዕርን ስራሕን ከም ዘድልዩ እዩ ምተልና ዘሎ ምክንያቱ ጎዳይ ባህሊ ኣለና ሕማቕ ባህልታትን ልምድታትን ኣለና ብዙሕ ነገር ክንዕርዮ ደለና ነገር ኣሎ ምስትኦም ኣሕዋትና ሲ ኣብ ቃልሲ ማዕሪ ኮይና መፂና ኣለና
ባህሊ ሓያል እዩ ኣዝዩ ሓያል እዩ ስለዚ ነዚ ክንሰብሮ ንድሕር ኮይና ወላ ነዚ ክንገብሮ ካብ ቀደም ኣትሒዙ እቲ ውድብ ክንዲምንታይ ሓይሊ ነይርዎ ወይ ኣእምሩኡ ክንዲምንታይ ሰፊሕ ነይሩ ንዓግርም እንዲ ድብለኒ እቲ ሓይሊ ወይ ከዓ እቲ ክብደት ናይቲ ስራሕ እዩ ነዚ ኣህጉራዊ መዓልቲ ከግብሮ ድኸኣለ ወይ ነዚ መዓልቲ ከም ኖርማል መዓልቲ ደይኮነስ ናይ ዕረፍቲ መዓልቲ ተወሲዱስ ክንግምግመሉ ደበሎ ኮይኑ ስማዓኒ ብቆም ዓይነ ርዮ ብሓቂ ክንምለስ ሕጂ ኣብዚ ዘለናዩ እዋን ጨንፈር ሽወደን ሃ.ማ.ደ.ኤ ጨንፈር ሽወደን ካብ ዝምስረት ንሁለት ድሮ 10 ዓመቱ ኣሕሊፉ ኣሎ ከም ሽማግለ ኮይና ዳርጋ ኩላና ሰሪሕና ኢና ኣብ ካልእ እውን ማለት ኣብቲ ሓፋሽ ውድባት ዝነበርና እዩ ማለት እዩ ሕጂ ብጨንፈር ሽወደን ክንሪኦ ከለና ቁርብቲ ሕጂ ድሕረ ባይታ ናይ ጨንፈር ብቐዳማይ ጥቐሳ ኣቢልና ነርና ንዲና ብፀይቲ ሰባ ተኽለ ቁርብተይ ክትገልፅና ሞ ሽዑኡ እቲ ኣባዓዕላ ናይ 8 መጋቢት እዩ ኩሉ እቲ ንጥፈታት ናይቲ ጨንፈር ከመይ ይኸይድ ኣሎ ንድሕሪ ሕጂ ዝመፅእ ዘሎ ጉዕዞና ኸ ከመይ ክንከይድ ኢና ዳሕረ ኣብቲ ንህንመፆ ኢናቲ ናይ ሓድሽ ሕጂ ከምዝበልኮ ቴክኖሎጂ ተኣተሉ ግን መበገሲኡን ቁርብ ጉዕዝኡን ከመይ ተመስሪቱ ኩሉ ክትገልፅልና ሃገራዊ ማሕበር ደቂ ኣንስትዮ ኤርትራ ልክዕ ከምቲ ኩሉ ትኩሉ ዓለም ማለት ብኤርትራ ደረጃ ኣብ 79 እንዲ ብዕሊ ቆይሙ ኣብ ሽወደን ከዓ ልክዕ ሽዑ ቆይሙ ማለት እዩ ስጋብ ቴስዓ 17 ንኡሳን ጨናፍር ነረና ብሽወደን ካብ ፊንላንድ እውን ሓንቲ ኣባል ነራተን ዳሓር ኣብ ግዜ ናፅነት ደው ኢሉ ማለት እዩ ከምቲ ኩሉ ሃገራዊ ማሕበራት ኣብ ምስ ናይ ወራሩ ናይ ወያኔ ከዓ እንደገና ውዕውዕ ኮይኑ ክጅምር ጀሚሩ 99 ሕጂ ወረቀቲ ይርኢ ነይረ ኣብ 99 ናይ መጀመርያ ኣኼባ ተገይሩ ማለት እዩ ብስቶኮልም ደረጃ እስካብ 99 ክሳብ 2011 ኣብ ስቶኮልም ጥራሕ ነይሩ ማለት እዩ ይዝከረኒ ኣብ ናብ ብዙሓት ናይ ቀደም ዝነበረ ድራሻታት እንዳረኣና ኒዮቶቦሪ ኦረብሩ ንኡብሳላ ኩሉ ግዜ ደብዳቤ እንትሰድድ ነርና ከምዚ ርሑስ ከምዚ ልክዕ ከምሎም መዓልቲ ርሑስ መዓልቲ ሃገራዊ መዓልቲ ደቂ ኣንስትዮ ገለ እንዳልና ሕጂ ትን ኣደ መንበራት ዝነበራዊ ማሕበራት ነይሩ እንድዩ ማሕበር ደቂ ኣንስትዮ ይቀያየራየን እቲ ድራሻ ግን ኣይንረኽቡን ኢና ሕጂ ተቐቢለን ወይ መፀነን ይኸውን መልሲ ብዙሕ ኣይነበረን ግን ዓመት ዓመት ግን ንሰድድ ነርና ኢና ኣብ 2011 ግን ኩላና ብሓንሳብ ኢና ጀሚርና ልክዕቲ 16 መያዝያ 2011 ብጨንፈር ልክዕ ኣብ ክንዲ ጨንፈር ስቶኮል ጨንፈር ሽወደን ይፅውዕ ነይሩ ሽዑ እውን ጨንፈር በዚሕና ማለት እዩ 45 ኣብ ሰዓዚ 21 ንኡሳን ጨናፍር በፂሕና ኣለና ኣሰራርሓና 8 መጋቢት ብከመይ ንክብር ዝተፈላለየ እዩ ማለት ንጭፍር ወንስዕስዕ 8 መጋቢት ከነሕልፍ ከለና ስለምንታይ እቲ ንመራኸቢ ኢና እዩ ኣብ ዓመት ሓደ ግዜ መዓልትና መዓልቲ ደቂ ኣንስትዮ ኮይኑ ተኸዲናን ፅቡቅ ተኸዲናን ሕጂ ድኣ ዚ ሕማም ጠጠዋ ኣቢልና እምበር ንራኸብ ንዕልል ንምሃር ቲ ኣስተምህሮታት ንገብር ኣብ ዝተፈላለየ ንኡሳን ጨናፍር ብዝተፈላለየ ደረጃ ይዝኸብር ይዝከረኒ ኣብ ዮቶቦሬ ኣብቲ ናይ ኣብ ከተማ ወፅን ሓደ ቦታ ኣለዎን ናይ ኣህጉራዊ መዓልቲ ደቂ ኣንስትዮ ዝኽበረሉ ኣብኡ ባህሊ ናይ ኤርትራ የርኢ ቁናኖ ሒና ዋላ ስፈታት ሕምባሻ ሻሂ ቡን ይሸጣ ኣብ ኡብሳላ ፈልጥ የ ከምኡ ስታይ ትገብራ ማለት እዩ ብዙሕ ምስትን ካልኦት ዜጋታት ንኤርትራ ተላልያ ኣብ ሶኮን ፍልይ ዝበለ ኣለና ኣብ 8 መጋቢት ነተን ብፆትና ኣብ ጎንና ኮይነን ዝቃለሳ ዝነበራ ሕጂ ብዕድመ ድዩ ወይ ብጥዕና ምክንያት ክወፃ ዘይክእላ ከም ልምዲ ጌርናዮ ዓመት ዓመት ከይድና ምስአን ንውዕል ነርና ሕጂ ግን ዝሕማም ደዋቢልና ለብዚ ውሽጢ 2 ዓመት ምሸት ከዓ ንራኸብ ማለት እዩ እቲ ቀዳሚ ሰንበቱ እቲ 8 መጋቢት ንኽበር ብተወሳኺ እውን ሃገራዊ ማሕበር ደቂ ኣንስትዮ ከም ኣባል መጠን 300 ኸነ ዓመት ተዋፅእ ዋላ ሓንቲ ይኮነትን ሰል ይኮነትን ኣብቲ 8 መጋቢት ግን ኣዴታት ናይ ሓቂ ኣባልን ዘይኣባልን እዩ ተወፊዩ እንጀራ ሰንኪተን ሕምባሻ ቅጫ ኩሉ ምግብታት ሒዘን ዝመፅእ ኣዴታት
እሱ ሸጥካ ካፍቲ ሽዑ ዘእተኻዮ ገንዘብ ኢኻ ነቲ እዚ ፕሮጀክትና ኣብ ዓዲ ቀይሕ ዘሎ ዓዲ ቀይሕ ዞባ ደቡብ ካልኦትን በብቦትአን ፕሮጀክት ኣሎ በቦትኡ ድሓር ክንኣቶ ንኸውን ንዑ ንምስራሕ ዝሕግዘና እሱ እዩ ማለት እዩ። እወ ምስዕሳዕ ምጭፋር ከዓ ባህልና ናይ ሓጎስ ምልክት እዩ፣ ናይ ምርኻብ ምልክት። ከም ኤርትራውያን መጠን ከዓ ካልኦት እዚኦም ምዕራባውያን ናብ ሲኮሎጎ ኸዱ ኣይኮነን ናይ ስነ ኣእምሮ ሓኪም ብዛዕባ ፅምኦም ገለ የውፁ። ንሕና ግን ተረኺብና ንዕልል ንስሕቕ ንሕጎስ ዘይ ማለስቲ ወዲሰብ ክነብር ክሕጎስ ኣለዎ እሱ እዩ። እቲ ቀንዲ ማለት ዘዛረበና ዘሎ እቲ ኣባዓ ዕላ ክንብል ከሎና ሲ ሓቂ ዘረባ ብቐደም ከመይ ይበዓል ነይሩ ሕጂ ከመይ ይበዓል ኣሎ ከም ዝበልክዮ ኣስተምህሮ እንዳሓወስካ ድዩ ክንምሃር ክንምዕብል ነንሕድሕድና ተመክሮ ናይ ነንሕድሕድና ክንለዋወጥ ካልኦት እውን ፈላጣት ኣምፂና ክንምሃር እሞኒ ክንፈልጥ እሳ እታ ምዕባለ ንብላ ሲ እታ ነብስኻ ምኽኣል ማለት ሓደ ምክንያቱ ፈላጣ ብዙሓት ኣለዋና ብፆት ነንሕድሕድና ብዙሕ ኢና ንምሃር ብዙሕ ኢና ፈሊጥና ካብ ኩን ዝበልክዮ ከዓ ትምልላይ ትምርኻብ ሕጂ ኣነ ሓንቲ ዝዝክራ ትምንግጋድ ማለት እዩ። ንምሳሌ ኡብሳላ ከተማ ኡብሳላን ከተማ ስቶኮልምን ኣብ ተፈላለየ መዓልቲ ንገብሮ ምክንያቱ እስ ክንመፂ ክንዓና ክትነግዳና ንግደት ሕጂ ኣብ ዓድና ክቡር ባህሊ እዩ። ኣብዚ ከዓ ንቕፅሎ ኣለና ማለት እዩ። ንሕና ኡብሳላ ከ ኣብቲ ናይ መዓልቲ ናይ ስቶኮልም ንከይድ ንቅርብሩ ነተን ሓደሽቲ ንኡሳ ጨናፍር ንምትብባዕ ንገብሮ ነበርና ማለት እዩ። ከም ዝበልክዮ ክንምለሶ ኢና እዚ ናይ ኮቪድ ነገር ካብ ክንደይ ጠጠዋ ኣቢሉና ግን ኣይ ንገድፎን ኢና ክንቅፅሎ ኢና ጥራይ ካልእ ሕማማ ይምፃእና እዚ ከዓ ብቲ ጀሚርዎ ዘሎ ብኡ ገይሩ ጥፋእ ማለት እዩ። ብፀይቲ ሰባ ነዚኢታት ከመይ ትርእዮ እቲ ክትወርስዮ ከለኺ ወይ ከዓኒ ኣትኽዮ ምስተን ካልኦት ብፆት ክትዋስእ ከለኺሲ ከመይ ትረኽብዮ ካብቶም ደማዕበላ ካብተን ካብ መጀመርያ ዝነበራ ስለድኹምክ ማለት እየ። ሸሞንተ መጋቢት መሸቲ ኣቓልቦና ይፈላለ እንዲ ካብ መድረኽ ናብ መድረኽ ኣብቲ ናይ ቃልሲ እዋን ንቓልሲ ንድህብ ነርና ምስቲ ድርብ ጭቆና ፋሕ ከነብል እንዳበልና ናፅነት ምስ መፀ ካልእ ስራሕ ነርና ሕጃ ካልእ ስራሕ ኣለና። ኣብዚ ሰዓት እዚ ብፍላይ ወይ ካብዚ ንመጨረሻ ዓመታት እቲ ቀንዲ ቃልስና ኣበይ ደተኩር ደሎ ንሕና ከም ኤርትራውያን መን ምዃና ክነርኢ ኣለና እዩ። ብብዙሕ መልክዑ ሓደ ካብቲ ንሪእየሉ ንኽእል ባይታ እዚ እዩ። ኣብ ብዙሕ ዓመታት ኣብዚ ብዙሓት ንኡሳን ጨናፍር ከምዚ ብፀይቲ ሰባ ክተቕስዮ ፀናዕኪ ኣብ ስቶኮልም ድዩ የትቦር ድዩ ኡብሳላ ድዩ ኣረብሪ ድዩ ኣብ ብዙሕ ቦታታት እንዳኸድካ ኤርትራዊ ጓል ኣንስተይቲ መን እያ? እንታይ ትገብር ነራ? እንታይ ትገብር ኣላ? ፅባዕ ንጎ ክንታይ ክትገብር እያ? ንዓለም ከነፍለጥ ክንክእል ኣለና ንሰርሓሉ ደለና ብዕቱብ ስራሕ እዩ። ሎማ ዓንቲ ብኣጋጣሚ ንሕና ብዝውዕልና ኣለና ነንስኽን ኣብ ከተማና ብምክንያት ሸሞንተ መጋቢት ሓደ ንበበ ዝበሃል ኦርጋናይዜሽን ማሕበር ናይ ሸሞንተ መጋቢት በዓል ገይሩ ኣሎ ብፆትና ውሳተፍ ኣለዋ። ፅባሕ ካ ብፍሉይ ንዓና ሓደ ሰዓት ተዋሂብና ኣስተምሮ ብዛዕባ ሃገርና ክነብ ኢና። ሕጂ ብከምዚ መልክዕ እቲ ሸሞንተ መጋቢት ንሕጎሰሉ ንመሃረሉ ንዓለም ካ መን ምኳንና ነፍልጠሉ ብቢልና ከዓ ናትና ምዕባለ ንርእየሉ ባይታ ጌርና እንዳማዕበልናዮ ንኸይድ ኣለና። ከምዚ ዝጠቀስኪዮም እዚኦም መሻርክትና ማሕበራት ኣለው ከም በዓል ስቱድዮ ፍሬምያም ዘት ኤምበቤ ማለት እዩ። ብሕጂ ብፍላይ ብናይ ሽወደን ስለ ንዛረብ ደለና ማለት እዩ ብፀይቲ ዙፋን ምሳቶም ምሳና ተሓባቢሮም ምስርሖም ንዓና ክንደይ ይጠቕመና ብከመይ ትርእዮ ስኸ? እወ ብጣዕሚ እዩ ዝጠቅም። ሕጂ ሰባ ኣንቶይ ሰባ ተክለ ተቕሶ ፀንሐት ቅድሚ 90 ነበረ ናይ ሓፋሽ ውድባት ሃ.ማ.ደ.ኤ ኣብ ሽወደን ብጣዕሚ ምዕቡል እዩ። ኣብ ስቶኮሎም ብሕልፊ ብዘይመጠን ምዕቡል ነይሩ ምስ ኩለን ማሕበራት ምስ ኣቢኤፍ ምስ ሶሻል ዲሞክራሲ ዓብይ ዝምድና ነይሩና። ልክዕ ሸሞንተ መጋቢት ምስ ሶሻል ዲሞክራሲ ከይድ ንወፂእና ደገ ዶሞንስትሬሽን ዝገብር ነርና። ኣብቲ ማሕበር ከዓኒ በቃ ኣብቲ በዓልና መፃ ንሕና ከዓ ኣብትናታትን በዓል ዋላ ከምቲ ናህና ብጓይላ ብገለ ኣይግበሮ እምበር ኣብቲ በዓለን ከማ ንሳተፍ ነርና ብዓብዪ። ሕጂ እዚ ናይ ግድን እዩ ምስ ምሕዝነት ክህልወና መሻርክቲ ክህልወናስ ናይ ግድን እዩ። ካልኣይ ከዓኒ ሸሞንተ መጋቢት ንዓና ምንጪ ናይ ቁጠባና እዩ። ምክንያቱ ንሕና
ዋላ ደኣ ናፅነት ኣለዎና ዋላ ደኣ ማዕቢልና ንብል እምበር ዋላ ደኣ ስታይ በፂሕናዮ ኢና ንብል እምበር ድኻታት ኣብ ገጠር ዝቕመጣ ደቂ ኣንስትዮ ኣለዋና ሕጂ ነዚኣተን ብምሕሳብ ከዓኒ ናይ ግድን ዝገበርና ገይርናስ ኣኼባዲና ገይርና ናብ ከምኣቶም ዝኣመሰሉ ድና ተሻሪኽና በዓላት ዲና ገይርናስ እቲ ቁጠባና ሓፍ ከነብል ማዕሪ ማዕሪኡ ከዓ ንዓና ከዓ ዘማዕብለና ከዓ ምስኣቶም ተሓባቢርና ክንሰርሕ ናይ ግዲ ንኸውን ይብል ማለት እዩ ንድሕር ዕድላት ተረኺቡ ኦኬ ጥቕስ ኣቢልክያ ነርኪ ብፀይቲ ሰባ ተክለ እቲ እዚ ፕሮጀክት ናይ ዓዲ ቀይሕ ዝበልናዮ እንታይ እዩ እቲ ፕሮጀክት ኣምርናቱ ከመይ እዩ ኣማፃፅኡ እተን ካልኦት ናና ማሓዙትና ደለዋ ካልኦት ሃገራት ከ እንታይ ከመይ ከመይ የካየድ እስከ ብዛዕባ ብቐዳማይ ጥቕስ ኣቢልናያ ነርና እንዲና ግን ሸፈፊ ኢልና ኢና ጥራይ ስክዕ ክንደይ ዓብ ምዃኑ ክሳዕ ክንደይ ዕላማ ደለዎ ጥቕሚ ዘለዎ እቲ ብግብሪ ድበልናዮ ኣብኡ ከዓ እንታይ ዓይነት ለውጥታት ከም ዘምፅእ ዘሎ ቁሩብተይ ግለፅልና እስከ እቲ እዚ ሃገራዊ ማሕበር ደቂ ኣንስትዮ ኤርትራ ብክልተ መንገዲ ክሪኦ ገፁ ክእል እየ ኣብ ዘለናን ኣብ ሃገር ዘለዋን እቲ ናብ ዘለና ከም ኣባል መጠን ንረኸብ ንምሃር ንዓብብ ትምህርቲ ትምህርትታት ከምቲ ፀፀኒሕና ብተወሳኺ ክንገልፁ ዝፀናሕና ብዙሕ ትምህርትታት ኢና ንቐስም ብሓፈሽኡ ዝምድና ናብ መንጎና ሕጂ ኣብ ሃ.ማ.ደ.ኤ እንተዘይናኣቱ ንነቢያታይ ምፈለጥኳን ንሳባይ ምፈለጥኳን ብዝፋን ኮ ይፋለጥ ነረ ካብ ቀደም እቲ ዓብ ምሕዝነት ሕጂ እቲ ኣባል ኮንካ እቲ ሓድነት ከም ጓል ኣንስተይቲ መጠን ኣብ ሙሉእ ሽወደን ተደልድል ኢኻ ከም ኣባል ኣብ 6 ወርሒ ክንራኸብ ከለና ብጅካ እቲ ትምህርቲ ንረኽቦን እቲ ገምጋማት ንገብሮን እቲ መደብ ነውፆን ናይ ሕድሕድ ልልዩን ኣለና ካብ ሕድሕድና ንምሃር ክንደይ ጀጋኑ ክንደይ ጅግነት ዝፈፀማ ክንደይ ኣካልን ዝጎደላ ክንደይ ዕድሚኤን ምልኡ ዝተቓለስ ኣብ ደገን ኣብ ውሽጥን ኮይነን ኢና ንረክብ ካብ ተመክርአን ነግራና ማለት እዩ ነቲ ዘይነበረ ይሕብሮ ሓደ ስለና ከም ኣባል ሃ.ማ.ደ.ኤ ድሓር ብተወሳኺ 8 መጋቢት ኣሕሊፍና ድዩ ወይ ዝኣከብናዮ ገንዘብ ጥብ ዝበለት ነቲ ፕሮጀክት ናይና እቲ ፕሮጀክት መሰልጠኒ ማእኸል ደቂ ኣንስትዮ ኤርትራ እዩ እታ ጓል ኣንስተይቲ ኤርትራ ንዑ ትጥቀም ዕድሚኣ ሙሉእ ዝተቓለሰት ወይ ኣደ ስዉእ እያ ኣደ ኣካለ ስንኩል እያ ወይ ሰይቲ ስዉእ ወይ ሰይቲ ኣካለ ስንኩል እያ ወይ በዕላ ዝሰንከለት ዕድሚኣ ሙሉእ ዝተቓለሰት እያ ክትወልድና ክኣለት ዝመኸነት ወይ እውን ኣደ ስዉእ ኣደ ኣካለ ስንኩል እያ ሕጅስ እታ ናይቲ ሕብረተሰብ ዝበዝሐ ክፋል ኣካል እያ ማለት እዩ ጓል ኣንስተይቲ ንዓኣ ከይትሽገር ብዓቕማ ከተዕቢ ብትምህርትን ብሞያን ዓቕማ ከተዕቢ ንዓኣ መገልገሊ ዝኸውን እዩ እቲ ፕሮጀክትታት ዝግበር በቲኡ ዘሎ ተፀኒዑ እተን ብዝያዳ ብውግእን ብዝያዳ ፀቕጢ ዘለዎን ካብ ከተማ ወፃኢ ዝኾና ናብ ሕክምና ቀልጢፈን ክበፅሓ ዘይክእላ ኣብ ሕርስን ኣብ ግዜ ጥንስን ብዙሕ ሓደጋታት ዘጋጥመን ዝነበረ ገሊኦም ኣብ ዶብ ስለ ዘሎ ኣብቲ ግዜ ውግእ ብዙሕ ዝተጠቕዓ ደቂ ኣንስትዮ ማለት ብሓፈሹ እቲ ሕብረተሰብ ተጠቂዑ ድዩ ሕጂ ንዕአን መሰልጠኒ ዝኸውን ኣዳራሻት ተወዲቡ ማለት እዩ ሕጂ ንሕና ከምቲ ዓንቶ ዝጠቐስኮ ናይ ስቶኮልም ጥራሕ ስለ ዝነበርና ውሑዳት ኢና ሓንቲ ከተማ ጥራሕ እያ ኣባላት ኮ ስጋዕ 170 ገለ ነርና ሽዑ ኣብቲ መዝገብ ኩሉ ግን ንጡፍ ኣይነበረን ስለዚ እታ ናይ ዓዲ ቀይሕ ንእሽቶ እያ ተባሂላ ንሽወደን በትኹን ተባሂልና ተሓቲትና ተቐቢልናያ ማለት እዩ ከም በዓል ኣሜሪካ ጀርመን ብዙሓት እየን ሓያል ማሕበር እዩ ኣባሮን ትበፂሕዎን 8-9 ሚልዮን ሂበን ሓደ ዓብ ዳራሽ ቀልጢፈን ወዲኦኖ መንደፈራ ናይ ዓዲ እንግሊዝ ብጣዕሚ 28-29 ሚልዮን ዝወድአ እዩ ተወዲኡ ኣባ ቁርደት ምሰንዓፈ ናይ ኣሜሪካ ስ ወዲአንሲ ገና ከማን ሕጂ ኣብ ባፅዕ ካልእ ይጅምር ኣለዋ ንሕና እውን ናይ ዓዲ ቀይሕቲ ቀዳመይቲ መደብ ወዲእና ኢና ማለት በብቦትኡስ ተዋሂቡ ተዓዲሉ ማለት እዩ ኣብ ቁርደት ኣሎ ኣብ ተሰነይ ኣሎ ሕጂ ብዝመጨረሻ ግዜ ከዓ ኣብ ሃይኮታን ኣብ ጢዖን ኣሎ ንእስ ዝበለ ኮይኑ ኖርዌይን ሆላንድን ኣብ ጢዖ ዘሎ ብፍላይ ኣብ ስእልታት ይረአዩ ነተን ነብሰ ፆራትን ሓራሳትን ቅድሚ ሕርሲ ዝምርመራሉን ሓርሳ ከልዎ ሓገዝ ዝረኽባሉን ናይ ብሓቂ ክስታይ ኣገዳሲ
نخم متبهلو يوهب مالتي بروجكت سخات كن اذا توهب كنا له تبهلنا تقبلنا نايستكون ناي شودن مالتي استكون جميرو شودن كاتوديو حدا عبي شدي اشتخف لزلو حدا جزا توديو سفيت خدانا لو تمهيرنين مالتي كبابي عد قيحن كبابي انيو استقاملو كمبيوترات كاب عسرتن لعلي تجزئن ممستاولن ممسيديا كيدون تمهيرنا لو مالتي بزيادة انترنت كافي لونا بكتما نعم دا سرحة خاصة يقلقلا مالتي حجي بزي زيوت بروجكت مالت ندك انستيو مسلتان ما أخل تباهلي يدي سرح كرسيو نايب حكي والاقوى بزوح جنزبي ود اخون بزح عمت هزو السلفون مر اتي ناي بارونتو خطري اخل لخا ناي من دفرات سرح دول اللي خطري اخل لخا ولا ناي عد غيحون عبي خانشور للوو جنات دارش كسرح اللي نايب سنع فزلو تخور عقا انس سلستميت عمت هواتي ولا حانت يكون ان سلستميت سحجي من قد اوت في اياز موز اخويا وقا حموش تقزين دحر شاه ستيات ودا اب عمت نعواتي اس زغلو ناتي ناتكي ناي حانت تأكيبو جن نزغل لغا نسرح تأمريو نيبا نيبا حقق تحاسبو خلاغا سلزي اتشو مونتو مقابيت كن سغطولو ندالي كان اخبرو ندالي نعوس لزي حق زنايو كان سلستميتي بزو حقبات صحا سلزي كلا اتشو مونتو مقابيت بستخع لنا متان اتاويتاتنا خان عبيو كان برخو لنا اتي اب زوبا ما خلكا انا بعلي زر اخونا لحد اكزي حقبات صحا قات امسكتكو اب اخريا ما الا ما تمهرنسي من رقانيرن او خيدري اني حق خطور سلستميت كم عمت هو تصي لحسيبه جن ولا حنتي كرونر تون كبا افتي بروجكت وعلا تخون مو ولا حنت سبيت خمن حقس وصل وعلو كستاي كرعات سمعك نحلنا عقبت يبكى مرسل سلستميت عمت هو تصي استاي مالتي ني بحق حجي ابتي كنري اورد انا حناس نمسالي اب حنت عمت اب عمت حنت معلتينا نخبره تقود اتخاني تبلت جنزب نعد ايح نبل نحنا تنقلوت كان بناتن ببروجكتن كاخوم ابلا مالتي اوشت عمت زغبر سرحت كا معتي ما سنطفتات زغبر مالتي خمزبلنا يمزوم مشارختنا اندا تمهرنا اندا بلنا بتسوم زهبنا حاجاتيو نتي صقاتات نايز عدس نتقمول مالتي مخنياتو نحنا زخفلنا يقرطيو بطرحي كونن زوهابنا تعدلات الله كنت قمولو لنا حجي كما ሃ.ማ.ደ.ኤ يبل انا بطعم نتقمول لينا ابو زبزح كتماتات اب قلقلنا اشتو من البات حجي زن حجي لبقلا دول واحد اشتو كتماتات كتي تقاسات تي خمي غير نتقمالو كن رئنن كن مخرنن كن مهرنن لنا مالج بطعيت سابا اب كتمانا بفلاي اب كتمانا بحفر شوخاني اب جنفر شودن نزيئتات كمي غير نخنو صفحو كمي غير نخن بلولنا انتين تاي مدبات لنا خم جنفر حدا خفت مدبنا كم تحزنا دلنا اب ودا بيتاتنا معبايو افلتو نافت حزب معبايو سلسه متخراونا بور اب عمت خفل الله وانا ሃ.ማ.ደ.ኤ جن مستتر نفنا مسحابرنا كمي غيرنا اتي اتويتاتنا نبيوت حدا خون كله قال ايكا اند حردا اتناتنا وصيت عابيو كمي غيرنا نتم نعلم افليتناس اتنسرحو دلنا سرح افليتنا بخال مداينوم تو ابز عاد خفلت جبرينا مثلا لنا مول مثلا دين تقمول دلنا مثلا كساب حجي كمي غيرنا ان نتناتنا مثلا نتصغاتا تتقيبنا اكن دخاب قدا جوبنا بقدا جوبا طراي دخونسي بخمي غيرنا ان اما عبلنا نتيخن بوتحون ندل دلنا حجي دقي ابكمو دت دمناش دقنا كلاتهم او خسر حاله يزدلي دحار عقم لنا كقدم جميرو خف صدرانا جميرو ابيت حواتنا جاب فلا يمن انسان من اسياتنا ازيو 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 دي جمرنا دلنا عقم له كنمر له نخل كنمبل له نخل هدرشات بقول له خنسر حاله نخل ككيدم كمهر لنا دخلوا كم نفس خا جميركا حجي نزي كمي غيركا اب طقم توعلو كورس فيستا تبقيو بت فيستا داتو سلد قليل سلد يكونن زو كله هنصاتات زو كله بعلا تدين دغبر كم تديتاتنا مسكينوت كنينا بلي عند دغدغيت عتيقن حقون مركوس ندحازا تانيكا داشتا
ታነ ከኸፍቲ ጓሓፍ እዚያ 50 ኦረ ትጠቀሚያ እንዳበላ ንተሰርሐ ገንዘብ እዩ ነዚ ሕጂ ብቐሊሉ ከመይ ገርና ኢና ከነማዕብሎ ንኽእል ሕጂ ሽወደን ብዓብዩ ንሰርሓሉ ደለና ኣብዩ ኣብ መውርራስ ኣውሪስና ከነተን ደቅናስ ከመይ ጌርና ኣብዚ ፕሮጀክት ከነእትወን ድሮ ጀሚርና ደለና ስራሕ ምናልባት መፅ ንኽእል ንኸውን ብኸምኡ መልክዕ ከመይ ጌርና ንሕዞም ኣብቲ እዛ ዝበልክያ ፅቡቕቲ እንድያ ዳሕራይ ንዓና መቐፀሊ ክኾነና ምስተን ሕጂ ዝወርሳ ዘለዋ መንእሰያት ምስኣተን እውን ዘተኸነካይድ ኢና ምክንያቱ ኩሉ ግዜ ዘይቅፅል ማሕበር ወይ ዘይውረስ ጉዳይ ዝኾነ ዓይነት ነገር ቀፃልነት የብሉን ማለት እዩ ጠጦ ክብል እዩ ቃልሲ ተቓሊስና ናፅነት ኣምፂና ናፅነት ዓቂብና ከዓኒ ሕጂ ናፅነትና ኣብ ዝለዓለ ደረጃ ምዕባለና ብዝዓለ ደረጃ ንክበፅሕ እዚ ኩሉ ፃዕረታት ይካይዳል መሰለ ደኺምካ ደይትብለሉ ብተወፋይነት ዝበዝሕ እዚኣ ክጠቕሳ ፀኒሐ ከምዚ ናይ ዓመታዊ ክፍሊት 300 ኮሮና እቲ ካልእ ተወፈያታት ዝግበር ብገንዘብ እንተዝትመን ኣይምተኽኣለን ግን እቲ ኩሉ ሕመረት ናይ ሓደ ኤርትራዊ ንኤርትራዊት ትኹን ኣብ ዝኾነ ኣብ በዓላት ይኹን ኣብ ዝኾነ ተሳትፎ ተወፋይነት ስለ ዘለዎ ጥራይ እዩ እቲ ክውንነቱ ዓቂቡ ዝኸይድ ዘሎ ማለት እዩ ብፀይቲ ዙፋን ኣብቲ ናይ ምውርራስ ንድሕር ክንሪኦ ንድሕር ኮይና ካብቲ ዝነበረ ሕጂ ንምሳሌ ንድሕሪት ቁርብተይ ጥራይ ክንምለስ ንድሕሪት ከመይ ኢል ክትርእዮ እቲ ናይ ምውርራስ ንኽእሎ ደለና በቂዕናዮ ዶ ዋላስ ጀሚርናዮ ኢና ጥራይ ደለና ትጉዕዞ ጀመር እዩ ዘሎ ግን ቀሊል ከማና ኣይኮነን ሓቂ ዘረባ ከምቲ ንሕና እንታይና ንደሊ ልክዕ ከማና ክኾነ ኢና ንደሊ ተወፋይነት ናቲ ንገብሮ ዝነበርና ፃዕሪ ብሓንሳብ ከምኡ ክኾነ እየን ዝደሊ ኦኬ ከምቲ ከማና ክኾነ ኣይትደልየን ኢኻ ንኣብነት ንሕና ቆልዕትና ኩሉ ግዜ ዝሰምዖ ኣነ ኣለኹ ኣነ ሲንግል ማማኤ ቆልዑት ኣለው ንገለ ክብላ ከሎ ሕጂ ኣነ ብዙሕ ኤሪተይ ትኸውን ኣነ ክልተ ንኣሽቱ ቆልዑት ቀልጢፍ እየ ተፈላለየ ክልተ ንኣሽቱ ቆልዑት ሒዘ ማለት ይሲ ኣቕሚ ዝፈቅዶስ ተሪፈ ኣይፈልጥን ካብቲ ዝደልዮ ሕጂ እዚ ከማይ ክትገብር ንሓንቲ ግን ቆልዑታ ከምቲ ኣነ ዝገብሮ ዘለኹ እንዳ ጎረቤት እንዳገደተት ወይ ኣብ ኣኼባ ምስ ሒዛ እንዳተረበሸት ወይ ኣብ ዓረብያ እንዳደቀሰት ክገብረ ኣይደልን እየ ግን ብመጠኑስ እዚ ሃገር ዝስ ብቓልሲ ከምዝመፀሲ ክርድኦኦ ከም ዘለዎን ከምዚ ዘለዎ ኤርትራስ ኣይነበረን መዓት ፃዕሪ መዓት ምስዋእቲ መዓት ቃልሲ ከምዚ ክጥቀስ ፀንሐ መዓት ንእስነት ዘሕለፈ ስለ ዝኾነ ብርቱዕ እዩ ሓቂ ዘረባ ግን ብዙሓት ከዓ ተረዲኦንኦስ ብሕልፊ ኣብ ኤሪትራ ብጣዕሚ ሰጉመን ኣለዋ ኣብዚ ከዓኒ ስኻትክን ከማን ንፋዓት ይኽን ብሕልፊ ብፀይቲ ሰባ ደቃሲ ኣውሪሳ እያ ንሕና ከዓኒ ንፅዕር ኣለና ሃገራውነት ኣለዎ መንነቶም ፈልጥዮም ግን ከምቲ ንደልዮ ክኾኑ ስለ ዘይከኣሉ ነቶም ካልኦት ቆልዑት ከዓ ከም ደቀ ይርእስ ከምኡ ክኾኑ ኦም ከምዚ ኣነ ዘሕለፍክዎ ክብል ኣይክእልን ግን ኣሎ ተስፋታት ንሕና ሕጂ ከነርእየን ኣለና ብክስታይ ማለተይሲ ከምዚ ኣነ ዘሕለፍኮ ከምዚ ክኸውን ኣለ ከምዝኾነ ዘሎስ በተሳትን ዝደለዮ ከምዚ ተጀሚሩ ዘሎ ክቅፅል ባህብለኒ ማለት እዩ ኣብዚክስክ ልክዕ ካብ ወለዶ ናብ ወለዶ ክሓልፍ ከሎ እቲ ሓድሽ ወለዶ ሓድሽ ናቱ ባህሪ ናቱ ድልት ኣለዎ ሕጂ ከምቲ ብፀይቲ ዝፋን ሕጂ ደቃ ሒዛ እቶም ቆልዑ ሶም እንዲኦም ዓበዮም ሕጂ ከምቲ ሱ ዝዓበዮ ከምቲ ሳ ዝዓበየቶ ንደቂ ከተዕቢ ትኽእል ና ካልእ ክስተይ ኣለዎ ማለት እዩ ምስ ሽወደናውያን ሕጂ ብሽወደን ድሕር ተዛሪብና ምስኦም እያ ኣብ ናይ ስራሕ ካሪየር ትወዳደር ኣብ ትምህርቲ ምስኦም እያ ትወዳደር እንደገና ደቂኻ ከምቲ ሳ ዝዓበየቶ ወይ ሱ ዝዓበዮ ዕብዮም ኒዩ ግዜ ይህቦም ብኡሕ ዕግብቲ ኣነ ነቶም ቆልዑ ቀዳምነት ክወሃቦም ኣለዎ እቲ ሃገራውነት ግን ኣቦቱ ኣሎ ካልእ ብጎኒ ንሓልፎም ዘለና ግን እዘን ኩለን ንኡሳን ጨናፈር ሕጂ ሓደስቲ ዝኣትዋ ዘለዋ ብሙለን መንእሰያት እየን ናይ ሓቂ ቆልዑ ጨቕጨቕ እንዳበሉ ነቶም ቆልዑን ባህሎም ብዙሓት ካብቶም ሽዑ ዝዓበዩ ባህሎም ፈሊጦም ዓብዮም ዝጎዳእኸዮም መስለካ እምበር ኣርቢሕዎም እዩ ሕጂ እዚአን ከዓ ከምኡ ማለት እዩ ተን ሓደሽቲ ግን ብሙለን መንእሰያት ምዃነን ስለዚ ኣውሪስና ኢና ኣይውርስናን ኣይኮናን ኣብ ምውራስ እንዳ ጀሚርና ዶ ውሕዲና ክንዛርብ ኣብ ኩላትና ደሎ ድሌት እንዲ ትፅቡቅ ድሌት እንድዩ ኣብ ውርሻሲ ቁሩብ ድድሓበቕና ደለና ኮይኑ ስማዓና ገለገለ ትብል እዚኣ ዝክፍታ እዚኣ ኒበልዋ ንትዋ ከምዚኣ ሰባ ክትገልፃ ፀንሐት ከምዛ ስፋን ክትገልፃ ፀንሐት እቲ ኣወራርሳና ወይ ተሰራርሓና ከመይ ይመስል እዩ
تيك توك ما نسرح له دكنا شو ما أنت مجابي تقول لهم ما عندي توم أنا سمعت إن ناتهم جروب لهم إن ناتهم مسرح لهم بخمي جيرهم نزمة عت زقلتوا قال يوم بزوم كرخوا بيوم قال يوم بس نافشات كزار بيوم قال يوم كلاب هاوس كزار بيوم ولا قال يوم أكل التجات أمي مس من سياتنا أبتر خمنا لوا ناب كل بهاوس ناتن تينا نا يتيومنا أو داتن أولدنا أو دزاربو زربا ختم مع كلها زها غير سبع لوا تقول ترحبكم على زها غير سبع لوا فتوم دس كيف يقولون بتعمينا نورست لنا ترى تسرار حنا يدفل عليه تسرار حنا زفل على سدل غنا شعو حي ورسنا لنا نبل نسكف لنا نبل نيش تأمنت بكم قولي سنتي تقبر كم زها غير وبعال خون كله شو ما انت مكابيتي وما عالتنا تندي قلديو كم شارباتا تخدين كدر اللغن وسدا بلا افتي ناتوم بجنارهم او ستقعو شو انا تاشا عمالتي توزدو خلات مقباخا قليو بتحل توزدو انات سبرة قليو تسفن لات تطيقة قلي بغومي تاتي توزدو شو اخت بلعكو لا زي انتايا زنا ايرترايو خمز مسل اتسا تقبرو ناتوم كلو محازو تاب كبابي عدلو كم خمد قبرو جيرا تنقرو مالا سلازي بخمي تقال صوت يقتل على ترحيو مبر نورس على ناينا ولا توم دكنا ابتناتنا قدات دي واسو نريوم دلنا منالبات نايغليوم قدكن يرايو خلخونو نايغليوم ديراي اتوم دي يرايو دسرحو ودلو صراح ناتوم ازيو حياليو سلازي ان ايرتراس كميغريا تا زحيه لتا هاجر كابزو خل عالمنا بهاجراو نتا ازيا تخور راسي اسرائيليا تبالمش ابدا ايرتراو يانينا وعلاساتنا يخون بزوم بسكايب قال لي خلينا نجمر كلنا بسكايبنا جميرنا حق زربا اب حجون اب خميد بالدرجه بصحلو مالتي نوسا جنافر بزوم قيمن كتب له خلخ بصيت سبا ناي بحق غير مكايو مخنياتو سنت اكيبن اب حدا لوكال كله اغاباتن فصيمن بزوم غير كتقبل كسخ وي بالتليفون كتب لي كل خسي كما يسمعك حراي سمعت اللونديو مالت باكل كوفي لاين انا قمن نيرنا مصحف ندا بزي فرم ندا قبلكايو نيرو تقدم كقوم خلهم حجيكن بعلن تدارجين بالتليفون تراي كله توديو تغدايسي كم زي تمعبالو دبلنا للمش بمعبل درجه يقتلالو تسرح معناتي سز او انتي تبلنا بصيت سبا هو دك عفت بوتا ترخيبكا ندا سحقكا ندا ولا ندا خرخا امسون نبيو هو حتى تملس قصن دار أخا قص كان دار أيا خبلا تزي تمرت صيني ويرو قلنا تيجزي أي هبنان هما قصيني روزي إذا خا حلا فقلت عمل قلنا عونا أي عنك فنان تعويتنا لنا بتي مستجزية تطعمنا أسون حدا خفت معبالي خمسة تزيت أنا أحكي بوجيرنا تسرحنا دوا يبلنا تقوم بملؤتهم ببلن تسمعن حتى تملسي كمو تراي قص لزيت الرأي باكل لزيت الرحب تسكف كمز قلت لها بلكا تمليسكا خمز قبار قلت لها تقول نحكي تصبو ينيرو بعلن كا مبزحت ان دك اناندين من اسياتين كم تخبلن تصنحو قلي ان وانت قادلتي عبالات هما دي ازنبرا عديتاتن هما دي حجي إذا حالة فقزي أب لولية تبلن نيرا كم نعي كم تقادل تتحسب أن تازر خبقوا قال بس أي تخيح كوزي رخبية حجي أدي تقادل أب صدر أتقادل تيوم مالتيو أبتي بويا عابي أبتي تهاني إسعي أبتي هقرون حجي أول هما دي أخوين الله أجوخن قلت بني أمن إسي حجي زمتزت قال كلت عمز الله تولد حجسو تي من سيات موانن زيادة أخذ صوت اللي دلي نحكي كستي تي ولا كبابر ان ولا تتحساس بان كمي خمزو علو ولا شو منت مقافيت حج خامنا هنا ولا فليز بالي وغنن بان حدش ولديو نايقد الناتو تقلب اللو نتي ناتن بتناتن الرأي بتناتن جيرن يغبر اللو تحمادي اجن ابوتا الله تهاجروا من اجن ابوتا الله سلازي نحكي
ናበይ ዝወስደና እዚ ኣብዚ ሕጂ እዋን ንሪኦ ዘለና ብዙሓት ድመፁ ስደተኛታት ኣለዉ ኣብ ሓደሽቲ ማለት ንሕና ሕጂ ከም ኣብዚ ነዊሕ ዓመት ዝገበርና ሲ ደይንፈልጦ ከተማታት ሰሚዕና ደይንፈልጥ ከተማታት ዘሎ ኤርትራውያን ድቕመጥዎ ካልእ ወፃተኛታት ንዕታቶም ክጥዕሞም ኢሎም ዝገበርዎ ቦታታት እዩ ኣብቲ ንኣሽቱ ንኣሽቱ ከተማታት ብድሌተን ማሕበረኮማት ክቐውም ከሎ ወይ ናይ ጉጅለ ህግደፍ ክቐውም ከሎ ገለ እቲ ሃ.ማ.ደ.ኤ ኣብኡ ቆይሙ ክትሰምዕ ከለካ ከምዚ ሕጅስ ካብ ሓንቲ ንኡስ ጨንፈር ከም ሶኮልም ዝነበሮን ዳሓር ካብኡ 3-4 ከተማታት ተኣኪበን ሓንቲ ጨንፈር ኮይነስ ሕጅስ ካብ 4-5 ናብ 20 ገለን ኣቴና ማለት እዩ 21 ከተማታት 21 ንኡስ ጨንፈር ኣብ ሽወደን ማተይሲ እዚ እጂ ፃዕሪ ናይቲ ዝነበረ ኣካየድቲ ኣካል ኹን እቲ ድሌት ኹን እዚ ኩሉ ናይ ሕጂ ክንገልፆ ዘምሰና ማለት እዩ ናቱ ስለ ዝኾነ በቲ ይሕብነና ንዓና ይሕብነካ ከም ውልቀ ሰብ ኹን ዋላ ከም ማሕበር ኹን ማለት እዩ ነዚ ንክንበፅሖ ዝኽኣለና ዓቕምታት እዚ ክንገልፆ ዝፀንሓናይ ፍልይ ዝበለ ክትገልፆ እቲ ደልያ እንታይ ኣሎ ብፀይቲ ሕጂ ሓንቲ እንዳበልክስ ሓደ ሓሳብ መፅኒ ሓንቲ ንእሽተ ሓንቲ ከተማ ከነቆሚና ካብ ዝብላ ዳርጋ ብዙሕ እንዲ ክድውላ ኣለካ ክትዘራርበን ኣለካ ክትቀራርበን ገለ ኣለካ ሕጂ ግዜ ወሲዱ ድሓር ስቂኢለ ክሰምዐ ፀኒሐ ሕጂ ሓደ መዓልቲ ቀዳም ደው ኢለ ኣለን እዋይ ጓዕ ደወልካ ሕጂ ሕጂ ተኣኪብናስ መሪፅና ገለ ኣብ ዝለዋ ኩለን ከተዛርብየ ንክኢላታ ቴሌፎን ዓዋቢላታ ሽዑ ጓዕ ድሓን መፅኹም ብፅት ገለ ኢለ በላ ተሰኣላ ኢለየን ተሳኢለን ሽዑ ሰዲደን ኣለና ንዶኪመንት ክንሕዞ ኢና ኢላ ሕጂ ስያ ክገልፀ በዕለን እውን ዝቆም በዕለን ተበግሶ ናተን ኖ ይመስለካ እዩ ንሕና ከይድና ክነቆመን ወይ ከምዚ ጎስጓስ ከተካይድ ዘይኮነስ ንበዕለን እውን ከምቲ ዝበልናዮ ካብ ዓዲ ሒዞኖኦ ዝመፀ ሃገራውነት ካብ ዓዲ ኣባላት ዝነበራ ተመክሮ ዘለወን ካብ ካልእ ዓድታት እውን ዝመፃ ስለ ዘለዋ ኩሉ ግዜ እቲ ኤርትራዊ ከዓ ኣብ ዘለዎ ቦታ ወይ ገለ መእከብስ ክገብር ኣለዎ ገለ ዓይነት ነገር ምክንያቱ ብከምኡ ናይ ሓባር መነባብሮና ናይ ሓባር ስለ ዝኾነ ማለት እዩ ሕጂ እቲ ሕቶ ደምፃ ክወስ እንታይ ኣሎ ፍልይ ድበለ ክንገብሮ ዘለና ወይ ንዝክሮ ወይ ከም ተዘክሮ ማለት እዩ ከም ውልቀ ሕጂ ከም ኣነ ሕጂስ ማእሲና ሞ 2017 ዲና ተመሪፅና ንሕና እዘን ጨንፈር ዘለና ሕጂ ሕጂ ሽዑስ ዳርጋ ኣብሳላን ስተኮሎም ኢና ሕጂ ካብ መጀመርታስ ዳርጋ ብኣካልሲ ተራኪብና ኣይንፈልጥን ኢና ብቴሌፎን ኢና ነካይዶ ነርና ኣኼበታትና ሕጂ ኣነ ካብቲ ንለውጢ ደንጓይት እየ ሓቂ ዘረባ ብጣዕሚ እየ ከመይዳ እዩ ክንደይ ግዜ ብቴሌፎን ሲ ቁርብ ዓቕለይ ፅበብ ኢሉ ነይሩ ማለት እዩ ኩሉ ግዜ ተራኪብና ክንሰርሕ ደሊ ነይረ ግን ምስ ነውሐ ቁርብ ለሚደዮ ማለት እዩ ዳሕራይ ከዓኒ ኮሮና ምስ መፀ ንዓናስ ወላ ሓንቲ ኣይፀገመና ጀሚርናዮ ስለ ዝፀናሕና ብኡ ክንሰርሕ ስለ ዝፀናሕናስ ኣይተፀገምናን ዋላ ሓንቲ መዓልቲ ትኹን ሲ ጀሚርና ሕጂ ቅድሚ ኩሎ ዋላ ቅድሚ ዞባስ ንሕና ኢና ስታይ ክንራኸብ ነርና ካብ ኣባላትና ዝጎደለና ነገር የለን ከም ዋላ ብኣካላይ ንራኸብ እምበር ኣኼባታትና ብግቡእ ኣካይድና ኢና ክንዳና ዝተኣከበ የለን ክንዳና ንጥፈታት ዝገበረ የለን ክልፈቱ እዚ ፍልይ ዝበለ ኮይኑ ይስምዓኒ ማለት እዩ ነቲ ለውጢ ስኒ ቀዲምና ፀኒሕና ኮሮናስ ቁርብ ቀዲምናዮ ፀኒሕና ማለት እዩ እዚ ፍሉይ ገይረ ይሪኦ ማለት እዩ ምፀይቲ ሰባሂል እንታይ ኹመይ ትርእዩ ኣብ እንደ ክመለስ ሕጂ እቲ ምዕባል እቲ ውዳቤታትናስ ምስቲ ምዕባል እንዲና ሒትናዮ ንኸይደ ኣለና ኣብዘን ውሽጢ 2 ዓመት ብዙሕ ፈታኒ ድኾኑ እዋን እዩ ነይሩ ብጣዕሚ ንፈርሕ ነርና ብሂወት ኣለዳሪና የለናን ሃሊና ይሃሊና ግን ስራሕና ክንቀፅል ኣለና እዩ ነይሩ ኣውራ ሽዑ ዳሓገዘና ዋላ ነቲ ውዳቤታትና ክማና ኣቃላጢፎ ምክንያቱ እቲ ደቀይ ገዲፈ ደቂ ክገዲፍ ክትኸድዮ ነበርኪ እንታይ ትበሃል ኣብ ገዛና ኮይና ክንሰርሖ ጀሚርና እቲ ስራሕ ስብ ገዛና መፅኡ ዳሓር ኣብ ገዛይ ኮይኖ ኣብ ገዛይ ምስ መፀ ከዓ ኣክንዲበይነ ዩ ዝሰርሖ ሽዱሽተ ናቶም ኣባላ ስድራ ንሰርሖ በርከሶም ዕለው እንዲዮም እንታይ ትገብርለኽ እዩ ኮምፒተር ሒዘ ሎማዓንቲ ኣኼባ ኣለኒ ሎማዓንቲ ናይ 8 መጋቢት ብዙም ክነውዕል ኢና ደቅኻ ተሳትፍ መንእሰያት ርኢና ዮም ዶይፈልጡ ቁፅሪ ርኢና ክተሳቲፎም ኣብ መላእ ዓለም ኣብ ስቶኮልም ጥራይ ነብዕላ ነበርና ወይ ኡብሳላ ጥራይ ነብዕላ ነበርና 5,000-6,000 ሰብ ምሳና ኣብዒሎም ሕጂ እቲ ምዕባለ ወይ ቲ ሕማም ዝጠቀመና
መጪ ብዙሓት ብሉፃት ዜጋታት ቀዘይፈልና እዩ ንዖም ክብርን ምስጋናን ኣብቲ ሰፈሮም ከለዉ ግን ብዙሕ ከዓ መሂሩና ብዙሕ ከዓ ኣማዕቢልና ምስ ደቅና ኣብቲ ጉዳይና ተሳተፍቲ ክኾና ክኢሎም ክኢለን ብብዙሕ ዓይነት ድሓር ኣብዚ ከተማና ጥራይ ደኮነስ ሳባን ነቢያት ዙፋን እኳ ሳባን ነቢያትን ኣነን እኳ ጥቡ ጌርና ዲና ንፈልጦ ዝስራሕ ብማዕዶ ኮይና ክንሰርሕ ከለና ንሕና ሕጂ ካብተን ልዕሊና ነበረ ዕድመ ቁሩብ ሒሽ ኢልና ማለት እንድዩ ብማዕዶ ክንራኸብ ኢና ምስ በልናስ ከምዚ ጠጠው ደብለና ሓይሊ ኮይኑ ተሰሚዕና ነይሩ መፂእና ነይሩ ንሓን ግን ክንብድሆ ኣለና ኢሉ እዘን ደቅና ሕጂ ከዓ ልክዕ እናተን መስርሕ ኣምፀኢና ኣለዋ ሸሞንተ መጋቢት ከነብዕለና እሞ ንዕነባ ተሳተፋ ምስ በልና እቲ ሓንቲ ይጥዕመኒ እቲ ሓንቲ ይጥዕመኒ ምክንያቱ ምስቲ ሂወት ክጓዓዝ ኣለወን ሕጂ ምንታይ ድብል ሓሳብ መፅአን ኦኬ ሕጂ ቁርብ ግዜ ሓፂርና እምበር ድሕር ሕጂ ዋላ ይሕፀረና እቲ ክንገብሮ ደግባኣና መሊእና ክንሰዶ ኢና ስለዛ ቀዲም ክንሕዝ ክንወፅንሓ ዝፍታሕ እዩ ንዓይ መፃለይ ናብ ሓንጎለይ ሕጂ ረኺ ከመይ ይጓዓዝ ኣሎ ከመይ ይሰርሕ ኣሎ እቲ መስርሕ ይቕፅል ኣሎ ኣብዚ ጥራይ ድኸ ኣይኮነን ኣብ ኣሜሪካ ከምኡ ቅፅል ኣሎ ኣብ ኤርትራ ከምኡ ቅፅል ኣሎ ኣብ ሙሉእ ዓለም ዘሎ ኤርትራዊ ከምኡ ቅፅል ኣሎ ናይ ዚ መንእሰይ ፍሉይ ዝገብሩ ከዓ ኣብዚ ኣብ ሓንቲ ቦታ ጥራሕ ኣይኮኑ ንራኸቡ ኣብብዙሕዮም ንራኸቡ ብምሉእ ዓለም እዮም ንራኸቡ እቲ ሃገራውነት ኣብ ኩሉ ኣሎ እቲ ቃልሲ ኣብ ኩሉ ኣሎ እቲ ኣምር ኣብ ኩሉ ኣሎ እቲ ሓደ ደሕጉሰኒ ካብ ኩሉ ከዓ ሰባ ደይ ትፈልጦ ንዓይ ሰባት ምህረኒ ዙፋን ትፈልጦ ንነቢያት ትምህራ ንመሃሃር ፀኒሕና ምሽ ሶም ከዓ መሃሃሩ ኣለዉ ፅባሕ ሸሞንተ መጋቢት ከነብዕል ከለና ብማንዛ ጓልና ኳ ክትምህረና ሳልሳያ ግዜ ካልኦትካ ከምኡ ምህርና ኣለዉ ኮ ሕጂ እቲ ኤርትራዊ ምዃነ ደሐጉሰኒ እንዳሓደርኮ ዚ እንድዩ ኣብኣ ከላ ክትምልእ ክብፀይቲ ሰባት ኸለ እዚ ናይ ሕጂ ንገብሮ ንዕለት 12 ተመዲቡ ዘሎ ፅምብል ሸሞንተ መጋቢት ብሃገር ደረጃ ብሽወደን ማለት እዩ መደባት ኣለዎ ሰሪዕናሉ ኣለና ናይ ኣስተምህሮ ናይ ከም ዝበለቶ ውፅኢት ሰባ ጓልናያ ክትምህረና ባዕላ ውን ኣስተምህሮናት ኣለዋ ደቐረበቶ ብኸመይ ምድላዋ ትኸይድ ኣሎ ትንክፍ ትንክፍ የቢለ ዮ መታን ቁርብ ኣብ ውሽጡ ኣትያ ክተዕልልና ኢለ እዋ እዚ ሓለፈ 2 ዓመት ብፍላይ ዝሓለፈ ዓመት እቲ ቀዳሚት ኩም ሳሕለፍና እያ ሸሞንተ መጋቢት እዩ እቲ ሕማም ለበዳ መፅ እዛ ዝሓለፈት ግን ብዋል ሓንቲ ጎደልናን ኣታዊ ከማናዮ ጉደልናን ኩሉ ጌርናዮ ብማንዛ ጌርናዮ ማለት እዩ ሎሚ ዓመት ተራኺብና ክንገብሩ ምኽኣልና ነርና ብዙሓት ንኡሳን ጨናፍር እውን ተራኺበን ኣሕሊፎን እየን ኣብቱ ወሪ ኣብ ኩሉ ዳርጋ ብዙሕ ከተማታት ገለገለ ከተማታት ግን ኣብ ስቶኮን ብዙሓት ብፆትና በቲ ሕማም ዝሞቱ ኣለውና ሰቡተን ኣሕዋተን ገለ ሕጂ ንዕአን ከማን ከምትግቡእ ከድና ፀናናዕናየንን ከድና ይረኸብናየንን ጥራይ ብቴሌፎን እዩ ይደብስክ ተባሂለን ሕጂ እትያ ክስተይ እትያ ሬስትሪክሽን ወይ እትያ ዝፈትሕዋ ክትራኸቡ ትኽእል ኢኹም ትብል ሓፃር ነይራ ምረኻብ ከይተራኸብናስ እትያ ሸሞንተ መጋቢት ከነኽብር ነርና ብዙሓት ኣባላትና ከዓ ብዕድመ ዝደፈኣየን እቲ ፍርሒ ከ ኣሎ እቲ ሕማም ገና ኣይጠፈአን እዩ ኣሎ እዩ ስለዚ ተጠንቀቕካ ክተኽብሮ ስለ ዘለካ ኢልና ኢና ነዚያ ብማዕዶ ብማንዛ ነካይዳ ተባሂልና ውስተኩም ውሳላውን ከምኡ ሓሲብ ክንፀኒሐን ኦሮብሩን ከምኡ ካልኦት ውን ከተማታት ከምኡ ነይሩ ማለት እዩ እምዮ ሕጂ ስለዚ ተጠቒምናላ እሱን ሓደ ምዕባል እዩ ማለት እቲ ምርኻብ ብኣካል እዩ ኩሉ ዝለመድናዮ ይዝተርፈና እምበር ብዝያዳ ኣብ ክንዲ ኣብ ሳዕስዒት ንሕልፎ ሕጂ ከማን እቲ ዝበሓሸ ጓልና ዶክተር ቪቪያን ብዛዕባ ሕማም ልቢኒ ብኸመይ ከም ትከላኸሎን ብኸመይ ከም ትፍውሶን ኣስተምህሮ ክትበናያ ከምኡውን መንእሰያት ሒዞ ንኦ ነይረን ኣጋጣሚ ብስራሕ ምክንያት ኣይጣዕመንን ሳባ ሃይለ ባዕላ ክትሕብረና ድሓር እቲ ኣብ ምውርራስ ዝምልከት ክትገልፀልና እዮ ማለት እዩ ስለዚ በዚ ምክንያት እዚ ነዛ ሎሚ ዓመት ብማንዛ ከነካይዶ መሪፅና ኣለና መደባት ፅቡቅ ተሰሪዑ ኣሎ ገና ውን ኣብ ምስራዕ ኣሎ ማለት እዩ ሰዓት ክንደይ እቲ ትፍልልዩ ሕጂ እንታይ እዩ ዘርእካ ትቀድም ሸሞንተ መጋቢት ከነሕለፍ ዝከረነስ ዋላ ማዓስ ዝቀረባ ግዜ ከይደ ነረ
እትኩሉ ክስታይ ዘለዎ ምግቢ ምፅኢ ፀብሒ ካብ ክስቶ ምፅኢ ክስታይ ካብ ክስቶ ምፅኢ ንክስቶ ፀሕያ ንክስቶ ምለስ እያ ንገለ ዝብል እትኩሉ እሱ ተሪፉ እቲ ሽማግለ እሱ በዳሂዩ ነይሩ ሓቂ ዘረባ ፀብሒ ዘይሰሪሐን ምግቢ ሰሪሐን ኣብ ገዛ ዘለዋ ነታ ሓንቲ መኪና ሒዛ ወይ ለሚንካ ካብቲ ሓደ ክድምፂ ገለ እሱ ንባዕሉ ከይጠቐስኩ ክሓልፍ ኣይክእልኒ ኣይደልኒ ዋላ እቲ ክትሰሊምካ እንደገና ዋላ መንእስያት ይተሓጋገዙ ናዮም ኣብስቶ ኩን ጉጅላ ግደፉን እቲ ኣባላት ይተሓጋገዙናዮም ግን ዳሓር ኩሉ ምስተወደአ ሰዓት ሰለስተ ናይ ሌቲ ምስቲ ድኻምኪ ብላዕሊ ወፂኺ ኩላ ሰብያ ትኸይድ ተንሽማ ግለየን ዘውርሽልማታት እቲ ሃልኪ ኣለዎ ሕጂ እዚ ካብዚ ሃልኪ ክን ኣጉዲልና ኣለና ማለት እዩ ግን ንሕጂ ንሎሚ ዓመት እዩ እምበር ብዝሓሸ ዝመፅ ዘሎ ዓመታት ተስፋ ገብር እቲ ጥዕና ከም ዘለዎ ክቅፅል ኣብ ንቡር ክምለስ ንቅፅል ኢና እቲ መደባት ሰዓት ኣርባዕተ ክጅምር እዩ ካብ ሰዓት ሰለስተ ሒዙ ክፉት እዩ ግን ካብ ኣርባዕተ ስጋብ ትሽዓተ መቸም ምናልባት እውን ከምቲ ልሙድ ይቅፅል ይኸውን ስለዚ ንኩሉ ሰብ ክፉት እዩ ብዙሓት ክትሳተፋ በዚ ኣጋጣሚ እዚ ክሕብር ይፈቱ ካልእ ኣብ ስቶኮልም ዘምፃእናያ ሓንቲ ባህርያት ኣላ እንታይ እያ ቅድም ናብቲ ክስታይ ክንኣቱ ከለና ትኬት ገዚእካ ክትኸይድ ትምግቢ እውን ከፊልካ በዕሊ ከምፅኻ ከለኻስ ከፊልካ ክትበልዖ ሕጂ እቲ ኣታዊታት ከምቲ ቀዲምና ክንገልፆ ፀንሓና ደጋጊምና ነቲ ፕሮጀክትና ፍርቂ በፅሒ ዘሎ መመልእ ስለ ዝኾነ እቲ ንኸፍሎ ዝነበርና እቲ ኣባል ነፍሲ ወከፍ ኣባል 300 ክትከፍል እያ ኢልና ኣለና ኣብ ስቶኮልም እተን ዝዳናገፃ ብፆትና ተሓባበርትን ኣባላት ዘይኮናን ከዓ እቲ መኽፈሊ መእተዊ ዝኸፍሎ ዝነበረ ዓሚ ብዙሓት እየን ተኻፊለን ደቂ ተባዕትዮን ደቂ ኣንስትዮን ሎሚ ዓመት እውን ከምኡ ብዓቕሞም ክሕግዛና ሓቲትና ኣለና በዚ ኣጋጣሚ እዚ እውን ከዘኻኽር ይፈቱ ማለት እዩ ኣብ ርእሲኡ ሕጂ ከም ዝበልናዮ መደብ ኣስተምህሮ ኣሎ ብጓልና ቪቪያን እዚ ናይ ምውር ራስ ብብፀይቲ ሳባ መዘናግዕሎ ኣጋይሽ ተዓዲሞም ኣለው ስለዚ ሰፊሕ ዳርጋ ፌስታይ ማለት እዩ ኣብ ገዛኻ ኮንካ ምስ ደቅኻ ምስ ስድራ ቤትካ ምስ ኩሉ ምስ ማሓዙትካ ድዩ ምስ ኣሕዋትካ ኮፊልካ ተምስየሉ ምሸት እዩ ስለዚ ከም በኣላ ብኣካላይ ትራኸብ ትገፅ ንገፅ ምረኣ እዩ ንዝክሮ ኢና ዝሓለፈ ዓመት ሕጂ ብፀይቲታ ከዓ ተሳቲፋ ነራ ምሳና ማሲሲ ናይ ኣባላት ናይ ዞባ እውን ተሳቲፈን ነይረ ስለዚ ዓብ በዓል እዩ ማለት እዩ ስለዚ ንእሽተይ ጌርናስ ኣይንውሰዶ ናይ ብሓቂ ንኩሉ ተሳታፍነት ዘለዎ ብፀይቲ ሰባ ሕጂ ኣብቲ ዝገበርኩ ንኦ ጉዕዞ ናይ ምውርራስ ምስዚአን መንእስያትና ብዛዕባኡ ክትገልፅልና ክሓቀ መንእስያትና ክንእከበን ከለና ኣኪብና የን ሕጂ መጀመርያ በቢሒደት ኢካ ትጅምር ብውሕድ ቁፅሪ ዳሓር እናበዝሓ እናበዝሓ ከዳ ሕጂ እቲ ድገርመካ እቲ ሃገራውነት ሙሉእ ደይጉድል ኣሎ እቲ ሃ.ማ.ደ.ኤ ግን ናይ ኣዴን ገይረን ጥራይ ወሲደን ናይ ኣዴታተን ጥራይ እዚ ንዓይዲ ምልከት ኣይኮነና ንመንእሰየ ዳሓር ምስ ገለፅና ኣለን መጀመርያ ከምዚ ንሓስብ ኣለና እንታይ ትብላ ገለገለ ምስ በልናየን ካብ መሰረቱ ታሪክ ኣፍልጣና ሕጂ እቲ ሃገራውነት ኣሎ ታሪክ ግን ናይ ምምጋብ ሓላፍነት ኣለና ኩሉ ክንነግረን ክንክእል ኣለና እዚ ኩሉ ዳሓለፎ ተጋደልትና እዚ ኩሉ ዳሓለፎ ቃልሲ መስርዕ እዚ ኩሉ ድተሓለፈ ኣብ ዲያስፖራ እዚ ኣፍልጦ እዚ ውሑድ ነይሩ እዩ ከም ንሰርሕ ደለና ፈልጥ እዮም ከም ንቃለስ ዘለና ፈልጥ እዮም እንታይ ሃላ ክሕሊፍና ግን ብዙሕ ኣይኮነን ዝርድኦም ቆልዓኻ ኣባግና ደቂስካ በዓል ትሕልፍ ነርካ ኬክ ሰሪሕካ እዛ ኬክ እዚኣ ከይትቆርፅዋ በዕሉ ክድዕለልክና እዛ ኬክ እዚኣ ከይትቆርፅዋ ትብሎም ነቶም ቆልዑት ምክንያቱ ናብታ ናይ ሃ.ማ.ደ.ኤ ተሸይጣስ ሰልደ ክትእቱ ትብል ነርካ እዚ ታሪክ እዚ ከም ደሕለፍና ክፈልጥዎ ክኽእሉ ኣለዎም እዚ ምስ ነገርናዮም ምስ ነገርናየን እንኮላይ ኣወዳትዮም ንእከቡ ባይዘወይ ኣዋሊ ጥራሕ ይኮና ንእክብ ኣብቲ ንገብሮ ብፍላይ ዝተመራኹም ከለና ብጣዕሚ ድገርሞም እንታይ ትገብራ ኣለክን መዓሲኸን ክትሕልፍኦ እዚስ መዓሲኸን ክትነግራና እዚስ መዓሲኸን ክትምህራ ሕጂ ሓደ ከም መደብ ሓንፂጥና ዘለና ምስተን መንእሰያትና ምስ ግዜ ንሪኦ ከመይ ጌርና ነዚ ታሪክ እዚ ናብ መንእሰያትና ንሕልፎ ከመይ ጌርና ነዚ ታሪክ እዚ ንዓለም ነፍልጦ ኣዝዩ ሃብታም ዝኾነ ታሪክ ዘለና ብወላ ሓደ ብገንዘብ ክንገዝኦ ዶይ ንኽእል እሞ ከዓ ሓቂ እሞ ከዓ ድኸይድ ደሎ ሕጂ ብጣዕሚ ድገርመን ድሓር እንታይ ይብላ ሙ ንሕና ክንታይ ኢና ክንገብር
أنا خنتي أخي قبل نزي حماد أسبق أن إحنا خا بروجكت خن حزال لنا ببروجكت خن سرح لنا كم يجرنا إحنا خن سرحه كم يجرنا إحنا خن جمر حج خن جمر لنا هجي نقد ما جمرنا التأمر التي عند حق ده يقولوا سرح سرح يتخن خات عند حق نا خن فلت كن كلا لنا بزعبو عميقنا نزرب بزعبو يقعو عميقنا نزتي كم يجرنا تمسرح حج سرح رحنا تكلوا سرح رح يدلنا مش هاجر لنا بالعلا هاجر كا أقوله كفلات هاجر ناتو دبيتة تلو أمريكا ناتلو አፍሪካ ናትሎ አውሮፓ ናትሎ አባብ አውሮፓ ውስጥ መጻናኻ ጣሊያን ጀርመን ሽወደን ገለገለ ሽወደን ውስጥ መጻናኻ ነን ኡሳን ጨናፍራሎ ዳደልኻኻ ጉጅለኸ ትገብራለከ እት ንባዕሉ ትከላው አሰራርሓ ምስራአያ ምስራአዩ ይገርሞም እዩ ከምዚ ደኻን ትሰርሓወ ንሕና ዳ ፀብሒ ትሰርሓ እንጀራ ትሰርሓ ጥራሕ እንዲ ንመስለና ንሮ ሕጂ ትመረዳእታና ክንድምንታይ ርሒቑሎ ድሓር ክትመርኩለኻ ከምዚ ትኽእል ኣዴታት ክኣለኹናና ወሎና ሽሕን ሜትን أجنت مال زعلها وانا بتأتي تعريت إن بتأتي تجنتن قال ما حتى تمسهم عوخة تجنا واو بلو إذن دينا ندل دل نرى هجيب بتدر الدوم قان قاعير كا بتدز مسلم كتجبر على كان سلزب بخمسة خن كتلا لنا بتعمي وتبق ضغط الدلو من أسياتنا نبي حكيان حيالات من أسياتنا نبي حكيهم حيالات تاريخنا ممهر ሐላፍነት አለና አው ትራህ ከተቀደደልኝ ብዙህ ስራህ ግን ጽበየናሎ ነህና ከመደታት ባርብጾት ጽቡቅ እንዲና ከነዕልል ወዒልና አምሲና ሙዓልኳይ ኾና አምሲናይና ሓንተ ደይጣስና ያ ነገር ደላ ግን ተሳታፍነት ሃማደአ አብ ፈስቲቫል ናይ ሽወደን ማለት እዩ ተባሐፈሽኡ ኸአኒ ተሳታፍነት ደቀንስትዮ ከምቲ ባንታ ደይጣስከ ብጸይቲ ሰባ ጓለንስቴት ሲ ፍርቅ ኃይል ህብረተ ሰቢያ ድሕር ተባሂሉ ትፍርቅ ኃይሊ ብዘረባ ጥራይ ኮነን ብግብርን ብኩሉ ኣብ ኩሉ ከዓ እዚ ሕጂ ዓ ቤት ርእስትታት እንድዩ ካልእ ግዜ በብናቱ ኹን ከነዕልሎሉና ግን ፍልይ ድበለ ብፍላይ ኣብ ፈስቲቫል ዘለና ተሳትፎ ዘለና ኣሰራርሓ ውዳቤታትና ከመይድና ከምንኣሪ ኣብ ዳሳትና ይኹን ኣብቲ ናህና ይማ ዘይነቢልና ንፅውዓ ዳስና ከዓ ከመይ ጌርና ከም ነብዕላ ከመይ ጌርና ከም ንሽልማ ኩሉ እቲ ሓልዮት እቲ ከምዝበልክዮ ትሃልክሎ ግን እቲ ሃልኪ ክሃልኪ ኮይኑ ይስማዓካኒ ስለዚ ኣብ ኣቆቁሩብ ትንክፍ ትንክፍ ተተብልኣ ደስ ምበለ ንኩላትክን ብፀይቲ ዝፋን እዋ ፈስቲቫል ክጅመር ከሎ ሓቂ ዘረባ ሃማደ ኣይነበረና ምክንያቱ ኩለን ውዳቤታት ማለት ህግደፍኹን መንእሰያት ገለ ኣይኣትውን እዮም ተባሂሉ ናይ ኮሙናል ጥራይ ስለ ዝኾነ በቃ ኣብ ናይቲ ኮሙናል ናይ ገዛውትና ጥራይና ንሰርሕ ነርና ድሕሪ ኣርባዕተ ዓመት ድ ሓሙሽተ ዓመት ኣይዝከሮን ግን ንሕና ከዓኒ ናህና ክንገብር ደሊና በቃ ተሃንጢና ገለ ኣብዚኣ ንብፃይ ቴድሮስ ከይመስጎንኮ ክሓልፍ ኣይደልን እንታኹን ክንዘይትገብራ ክትገብራ ትኽእላ እምበር ኢሉና ሕጂ ንመጀመርታ ንእሽተ ይዳስ ገይርና ብቆሎ እዚ ቆሎ እንታይ ከነበረና ስዋድ ሕምባሻሻሂ ገይርና መቸም ንመጀመርታ የሕሊፍና ያ ካብኡ እንዳማዕበለ እንዳማዕበለ ኮይኑ እቲ ኩሉ ዝግበር ዝነበረ ብሃማደአ ዝረአ ነበረ በፂሕናዮ ማለት እዩ ማማ ዘይነ ወሲድና ብልጫታት ንወስድ ነርና ብጣዕሚ ምዕቡልን ማለት ሲ ኣብ ሃማደ እንዳሰራሕና ከለና ኣብቲ ካልእ ዞባታት እውን እንዳንሰርሕ ነርና ብክልቲኡ እንዳሰራሕና ኢና ንሕልፎ ብጣዕሚ ደስ ዝብል መዓት ሰብ ዘሳትፍ ክትገልፆ ከማን ኣቕሚ ዝኸልአካ እዩ ናይ ፌስቲቫል ክትገልፆ ቶ ኮንካ ብጣዕሚ ዕውት ስራሕ እዩ ዝሰርሕ ሃማደ ማለት እዩ ከም ኩለን ከን ናብኡ ዝሳተፋ መፅኢት ሰብ ሃይለ ተሳትፎ ደቂ ኣንስትዮ ፍርቂ ሓይለ እንዲና ንብል ዘለና ሕጂ ናይ ፌስቲቫል ኢልክዳ ንሎ መዓንቲ ብኸማነ ሓዛ ኢልና እምበር እቲ ብዓብዩቲ ተሳትፎ ኣዝዩ ዓብዩ በዝን በዝን ክትግምግሞ ይትኽእልኒኻ ፌስቲቫል ከዓ ሓደ ካብቲ መንነትና ንዓለም ንሪእሉ እዩ ደቂ ኣንስትዮ ኣብ ኩሉ እየን ዝሳተፋው ኣብ ኩሉ ብዞባታት መልክዕ ኣብ ሃማደ ኣባላት ደለዋ ኣብ ካልእ ሃገራውያን ውዳቤታት ደለዋ ደየለዋ ውዳቤታት ግን ትውፍቕሪ ሃገር ደንድደን እውን ብዙሓት እየን ደለዋ እሱ እውን ኣሎ ንባዕሉ እቲ ሃልክ ስራሕ ኣለዎ እቲ ንዓይዲ ሕጉሰኒ ግን ካብ ዓመት ናብ ዓመት ክሪኦ ከለካ እቲ ናቱ ሰራርሓ እውን እንዳተቀየረ ከይድ ኣሎ ኣብቲ ሽዑ መዓልቲ ናትና ድምፂ ነስማዓሉ ናትና ዝተምህሮታት ንወሃበሉ ነንሕድና ሂንምሂን ንበሃልሉ ኩላትና ተነፋፊቕና ፀኒሕና
እዚ ድጎሪልና ደሎ ንማላል ኣሎ መዓልቲዩ ብሮሽር ሰሪሕና ብሽወደን ብእንግሊሽ ብትግርኛ ብዓረብ ጌርና ብዛዕባ ዕላማ ሃማደ ንገልፀሉ መዓልቲዩ ውዳቤታትና ነስፋሐሉ መዓልቲዩ ሕጂ ብብዙሕ መልክዑ ንድሕሪኢኻዮ ኣዝዩ ክተባባዕ ደለዎ ነገርን ካብኡ ንላዕሊ ክንፅጉመሉ ደለና ፌስቲቫል እዩ። ስለዚ ከይጠቀስኩ ክሓልፍተይ ደለካ የማ ዘይነብ ብየማ ዘይነብ እንዳትፅዋዕ ፌስቲቫልና ድሓር ንኤርትራ ምስከና እንታይ ዳ ክንገብር ኢና የማ ዘይነብ ካብ ኮነሲ የማ ዘይነብ ድስእለልና ዶ ክንረክብ ኢልናስ ኣባል ሃማደ ኢና የማ ዘይነብ ፓስፖርትና እንታሴራና እናትሒዝና ካብ ናይ ሃማደ ኣርካይቭ ኣውፅኢና ስእሊ ሂብናያ ስኢላ ከመይ ድበለት ኣብ ስእሊ ምፅያትልና ኣዝዩ ደሕብነኒ ነገር እዩ። እታ ቆልዓ ሽዑኡ እንዳሰብያ ትሰርሕ ነይራ ማዕቢላስ ከመይ ድበለት ሰብ ኮይና ኣላ ሓደ ናይ ፌስቲቫል ና ፍርያት እዩ ሓደ ካብትናና ናይ ፌስቲቫል ስራሕሲ ካል መዓልቲ ዳበለና ድሓ ብሓፂሩ እምበር ተዛሪብካ ይውዳእኒ ግን ብፀይቲ ሰባት ተክለ እንታይ ትውስኽሉ ከም ሃማድኦ መጠን እቲ ኣብቲ ዳስ እማ ዘይነብ ነካይዶ ማለት እዩ ካብ ዓመት ንዓመት ሲ እንዳመሓይሽና ሰሪዕናዮ ክንደይ ምግቢ ከም ነውፅእ ክንደይ ከም ዘድልየና ንፈልጥ ብንኡሳን ጨናፍር ከፋፊልና ሎሚ መን ክትሰሪሓ ፅባሕ መን ጌርና ነቲ ጌጋታት ንገብሮ ዝነበርና ንእርሞ እቲ እንዳ ዓበናን እንዳ ማዕበልናን ነሕልፎ ነርና ብሓፈሹ ብደቂ ኣንስትዮ ደረጃ እንዳሕሪኢኻዮ ግን ተን ኣባላትና ኣብቲ ዘብአን ካ ይሰርሓ እየን ሓደ መዓልቲ ቲ ዘብአን ዝሰርሓ ንፅቢሒቱ ዝመፅአን እንደገና ተመሊሰን ኣብቲ ከምኡ እዩ ተዘወፊኦ ከምኡ ብወፈያ እዩ ብዙሕ ግዜ ነሕልፎ ናይ ፌስቲቫላትና እሱኻ ተን ኣባላትን ዋላ ዘይ ኣባላት እውን ብድንጋፀ ዘምፅኦ ማለት እዩ። ካልእ ኣስተምህሮታት ኣካይድና ኢና ዓውዲ ዘት ኣካይድና እቲ ክትገልፅዮ ዝፀናሕ ክኻ እቴን ደቂ ኣንስትዮ ሃ.ማ.ደ.ኤ ኣብ ዞባ ማእኸል ዘማዕበለተን ደቂ ኣንስትዮ ንግስቲ ሒዛቶ ዝመፀት ኣቑሑት እውን ኣላሊና ከምዚ ሽየጥ ጌርናይ ናብኡ ማለት እዩ ሓደ ዓመት። ስለዚ እቲ ፌስቲቫል ናይ ብሓቂ ጓል ኣንስተይቲ መን ምዃና ተርእየሉ ብሃገር ደረጃ ጥራሕ ዘይኮነስ ነብስኻ ውን ከም ሃ.ማ.ደ.ኤ መጠን ከም ጓል ኣንስተይቲ መጠን ስራሓትና ትናህና ዝዓበየ ስራሕ ከም ዝኾነ ናይ ደቂ ኣንስትዮ ዝበዝሐ ስራሕ ከም ዝግበር ኣብ ፌስቲቫል በዚ ኣጋጣሚ እዚ ከይገለፅኩ ክሓልፍ ኣይደልን እየ። ምክንያቱ እቶም ዝበዝሑ ደቂ ተባዕትዮ ኣብ ዞብኦም እዮም ዝሰርሑ ደቂ ኣንስትዮ ግን ኣብ ክልቲኡ ኣለና ኣብቲ ዞባና ሰሪሕናስ ኣብ ዳስ እንደገና መፂና ካብቲ ናይ ሃ.ማ.ደ.ኤ ንሰርሕ እዚ ተወሳኺ እዩ ግን ተሓጋገዚ ናይ ተሓጋገዙ ናይኦምን። ስለዚ ማስ ካብዚ ኩሉ ታሪክ ክንጠሶ ፀናሕናት ዳርጋ ከምዚ ካብ ባሕሪ ብጭልፋን ድዩ እቲ ተሳትፍነት ተሳታፍነት ናይ ኤርትራዊት ኣደ ኤርትራዊት ጓል ኣንስተይቲ ኣብ ዝኾነ ዓውደ ናይ ንሃገር ዝምልከት ንህዝቢ ዝምልከት ቆፂርካ ዝውዳእ ኣይኮነን ማለት ከምዚ ዝጥቀስ ኣብ መኸተ ዝተገብረ ኣብ ክተት ይኹን ኣብ ዝኾነ ኣብ ስድራ ቤታዊ ዘሎ ብድሆታት ይኹን ኣብ ምዕባይ ደቅኻ ይኹን ኣብ ዝኾነ ዓይነት ነገር ኣብ ምሕጋዝ ስድራ ቤታት ምስ ሃገር ዘሎ ርክባት ናይ ምትራር ዝግበር ናይ ጓል ኣንስተይቲስ ወዲ ኢና ኣይንብሎን ኢና ንሕና ከማንሲ ንዕኡ ንክንገልፅ ምብቃዕና ኣብዚ ከምዚ ኢልና ክንዛረብ ሕቡናት ምዃንና ክሳዕ ክንደይ ንዓና ተንኪፍና ንድሕሬና ድመፃውን ክንትንክፍ ከምቲ ንሕና ብስምዒትን ብድሌትን ብተወፋይነትን ንሰርሖ ከምኡ ውን ተን ብድሕሬና ድመፃ ከምኡ ተቐቢለን ክወርስኦ ከምዚ ክንብሎ ፀንሐና ማለት እዩ። እዚ ሲ ኤርትራዊት ምዃነይ ሕብንቲ ኣካል ኤርትራ ምዃነይ ሕብንቲ ኩላና ኮይና ምዃና ሕቡናት ምዃና ዘኹርዓናን እሱ ሂወት ሂብና ድኸይድ ማለት እዩ ኣካል ናይ ሂወትና ምዃኑ ብጣዕሚ የመስግን ኣብዚ ንዓይ ደስ ይብለኒ ንዕኻት እውን ደስ ኢሉ ክንክኸውን ሕጂ ዘይተተንከፈ ሕፅር ሕፅር ዝበለ እንድሕር ኣለክን ኮይኑ ተዘይኮነ እንኳዕ ናብ ሸሞንተ መጋቢት ኣብቃዕና እንዳበልና ኣብዚ ናይ ሎ መዓልቲ መደብና ክንዓፁ ቁሩብ ትውስኻሉ እንድሕር ኣለክን ከነመስግን በቃ ሃ.ማ.ደ.ኤ በዩ ከበፂሑ ከም ዘሎ ሸሞንተ መጋቢት ኣብ ዝተኮሎም ብዓብዪ እዩ ዝብዕል ነይሩ ክንደይ ተወፋይነትን ክንደይ ረዚን ገይሩ እዩ ዝውዕል ነይሩ ሕጂ ኣብዚ ብዙሓት ብፆትና ነዚ ዓበ ፌስታ ክውዕሉ ክፅምብሉ ዝሕግዙና ኣወዳት ኹን ኣዋሉ ዝነበሩ ብፆትና ብሕማም ኹን ብዕድመ ኹን ብሞትኹን ተፈልዮምና ዘለዉ
ኦሶን ኽብሎም ይፈቱ ምኽንያቱ ሃ.ማ.ደ.ኤ ጨንፈር ሽወደን ልክዕ ከም ኩሉ ግዜ ቕናትና ሸጥ እንዳበልና ፀፀኒሕና ንሃ.ማ.ደ.ኤ ንሰጉማ ስለ ዘለና ሞሳይ ሞገስ ይብፃሕ እዮም ክብል ይፈቱ ብፀይ ክሳባ ሃይለ ሓንቲ ነገር ክብላ ደለ ሲ ኣነ ኸምሳባ ኣብ ሃ.ማ.ደ.ኤ መታወይ ሲ ኣነ ደይኮንኩ ነቲ ሃገር ገይረላ ሰቲ ሃገር እያ ንዓይ ትገብረለ ጀላ ብሃገር መልክዕ ድያ ብብፆት መልክዕ ድያ ብፍልጠት መልክዕ ድያ ብገለ መልክዕ ድያ ሕጂ እንታይ ክብል ደሊ ኣብ ብዙሕ ቦታታት ደለዋ ደቂ ኣንስትዮ ናብዚ ናትና ናይ ሃ.ማ.ደ.ኤ ማኣዲ ክሳተፋ ብልቤ ድምነ የለን ምክንያቱ ብዙሕ ኢደ ሓልፈን ደሎ ፍቕሪ ሓልፈን ኣሎ ሕውነት ሓልፈን ኣሎ ዕቤት ሓልፈን ኣሎ ኣነ ኣብዲ ከድክዎ ሃገር ዓለም ከይደ ሕጂ ማሓዙት ኣለዋነ ብቐሊሉ ነገር ከረድእ ሕጂ ነዛ ፀጋ እዚኣ ከይተሓልፈና ድሓር በበይኑ ማሕበራት በበይኑ ዕቁባት በበይኑ ውዳቤታት ክህልወና ክእል እዩ ብካልእ መልክዕ እዚ ግን ብሃገር ደረጃ ንናንሪኢ ዘለና ኩላትና ኣብ ሓንቲ መኣዲ ኣብ ሓንቲ መብልዕ እንጀራ ኣብ ሓንቲ ቅርጫት ንጠርነፍ ክብል ደሊ ብዓብዩ መን መን ከመስግን ግን ነቲ ኣብ ኤርትራ ኮይኑ ንኤርትራ ድሕልወለ ዩ ደሎ ንዑ ጥራሕ ከመስግን ደሊ ልዕሊ ኩሉ ካልእ ኩሉ ምስጋና ግበኦ ንድዩ ልዕሊ ኩሉ ግን ብሽንኩላትና ገይረ ንዑ ከመስግን ደሊ ነዚ ዓድል ዳሃቡና ከ ኣለናልኪ ይቐኒልና ንፀይቲ ሰባት ክለቦ ግን ዝበልኦ ዩ ደግሞ እኒ እሱ ግን ልካኹም እዩ ሓሳባተይ ንእሽተይ ልበዋ ግን ነዚያ ናይ 12 ንብዕላ ብማንዛ ብዙሕ ተሳተፍቲ ክካፈሉን ኣገዳሲ ትምህርቲ እዩ ብዛዕባ ልቢ ሕማም ልቢ ንብዙሕ ሰብ ዘጥቅዕ ስለ ዝኾነ ክትፈልጦ ብቋንቋኻ ብውላትካ ክትሰምዖ ናይ ሓቂ ማለሲ ጠቃሚ እዩ ስለዚ ብዙሓት ተሳተፍቲ ክትሳተፋ ክትሳተፉ በዝጋጠሚ ዘላቦ የቐኒለይ እምበኣሪ የቐኒልና ብፆት ብወገነይ እውን እቲ ዝበልኩ ንኡ ክደግም ደይኮኑ ከስምረሉ ጥራየ ዝደሊ ወላ ሓንቲ ዝጎድለ የብሉን ስለዚ ክቡራት ተኸታተልቲ መደብና ናይ ኢሎም መዓልቲ ናይ ፍሉይ ብፍላይ ዝቐረበ ናይ 8 መጋቢት መደብ ኣብዚ ወዲእና ኣለና ምስ ኣለናልኪ ድምፂ ኤርትራውያን ኢኹም ፀኒሕኹም ኣካየድቲ ኣካል ጨንፈር ሽወደን ከዓኒ ኣብዚ ሓሳባትናን ክንላዘብ ፀኒሕና ከነዕልል ፀኒሕና ማለት እዩማ የቐኒልና ነመስግን ኣጅፊ ኤሪትራየ ስኽፋ ይበልኪ ለና ኣለና መብፅዓ ክንሕሉ ከም ቀደምና ጅኺ ኤሪትራየ ስኽፋ ይበልኪ ለና ኣለና መብፅዓ ክንሕሉ ከም ቀደምና ከም ቀደምና